ሰሚዐ ነይረ ብዕላል ዕላል መጺኡ ወረ ኮይነን ደንጒናና እግሪ ዘይብና ትሕቲ ገደና። ባኒ እየ ዝገዝኣለን። ባኒ ገዝእ። ሕጂ ባኒ ገዚአ መፅየ ረፍቲተ ይህበን፣ ኣብታ ሰዓተን እየን ዝመፃ። ወይባ መፃ፣ ዋሪ መፃ፣ ዝተፈላለየ ክዘለብ። ኣብዘን 70,000 ኣብ ሙሉእ ዓለም የለዋን። 70። 70? 70 ኣብዚ ጥራሕ እዩ ዘለዋ። 70 ኣብ ሙሉእ ዓለም እዚ የለዋ እየን። እወ፣ ኣብዛ ኣከባቢ እዚኣ ጥራሕ ዝርከባ። ኣነ ሓንቲ ሕማቕ ትስምዓኒ ነገር፣ ኤፍሬም ይፈርሓኒ ነይሩ። እዚኣ ከዓ ሕማቕ፣ ሰብ ክፈርሓካ፣ ዋይ ስለምንታይ ይፈርሓካ? እሞ ኤፍሬም ከዓ ዘይፈርሕ ሰብ ስለምንታይ ከም ዝፈርሓካ ኣብ መወዳእታ ኣስተንቲንካ ዶ ትኸውን? ከመይ ቀኒኹም ዝኸበርኩም ተዓዘብትና? ምስጉን ዘርኣየ ኣብ ኤርትራ ሚድያ ኔትወርክ ፈራዳይ ሾው ቀዳማይ ክፋል ምስ ሰሎሙን ኣብርሃ፣ ሰሎሙን ጆርጆ ዝገበርናዮ ዕላል ተኸታቲልኩሞ ትኾኑ ኢኹም። ሕጂ ኣብ ካልኣይ ዕላል ኢና በፂሕና ዘለና። ሰሎሙን፣ እንኳዕ ደሓን መጻኻ። እንኳዕ ደሓን ጸናሕካ። ሰሎሙን፣ እንታይ እዩ ኣብቲ መወዳእታ ገለ ነገር ገለ ስግር ዝበልናየን ከይህልዋ ብአን ክንከይድ፣ ሓደ እዛ ኣብ ኢድካ ዘላ በሰላ ኣርእየኒ እሞ። ኣብዛ ኢድካ እዚኣ፣ ኣብዛ ጉንቦ ኢድካ፣ እዛ በሰላ እዚኣ ናይ ምንታይ እያ? እዚኣ ኣብ ቤት ማእሰርቲ ኣብዚ ፖሊስ ሽምና ረኺቦም፣ ኩሉ ኣድራሻና ረኺቦም ምስ ኣሰሩና፣ 71 ሰባት ኢና ነርና። እዚ ዘይበሃል መግረፍቲ፣ እዚ ዘይበሃል ኣሲርካ ኣብ እግሪ ምህራም በዚሑ። መኻልቲ ኢና። ሕጂ ሃሪሞምኒ ኣይተላፋለፍኩን ኣይውፃእኹን። ስለምንታይ እንተተላፋሊፍካ እቲ ዝገበርካ ኩላኻ ትነግር ኢኻ። ሽዑ ኣብኡ ዝመፅእ እቲ እቶም ዝገበርዎ ፍርድታት ኣብ ሰለስተ መቒሎምና። እቲ ፍርዲ ሓደ፣ እዚ ገይረ ዝበሉ ሸውዓተ እዮም ተረሺኖም። ወዲበ ዝበሉ 5 ዓመት ተፈሪድዎም። ንሕና ኸዓ፣ ከምዚ ኣነ ኸዓ ከፊለ ጥራሕ ኢለ ወፂአዮ። እቲ ማህረምቲ ክኢለዮ፣ ክኢለዮ። እግዚኣብሔር ሓጊዙኒ፣ ጸሎት ናይ ኣደይን ናይ ዓባየን ሓጊዙኒ። ግን ኣይከኣልክዎን። ኣብ ሓደ ግዜ ነዚ ክቆርጾ ሓሲበ ክትመውት። ሰንቢዶም ኩሎም ምስ ረኣዩ ሒዞም ንኸይዶም ንሓዝሓዝ፣ ሓዝሓዝ ተሓኪመ ወፂአ። ለካ ናይ ቤት ማእሰርቲ ኣነ ሓደ መዓልቲ እውን ምስ ካልእ ሰባት ከምዚ ነጊረ ኣለኹ። እቲ ዝኸፍአ ነገር ሓደ ወዲ ሰብ ዝፈጠሮ ነገር ኣብ ዓለም ኣሎ እንተኮይኑ ቤት ማእሰርትን ቶርቸርን እዩ። ክትነግሮ ከማን፣ ክትነግሮ ኣሎ ከማን ኣይክበል። Anyway፣ ወፂአዮ እንዳኩልካ ብዛዕባ ዘንቱ ኣለኹ። እቲ ቀንዲ ነገር ግን ነፃነትና መፂኡልና ኣለና፣ ነዘንትወሉ ኣለና። ወሰገር ዝበልናያ ካልእ፣ ኤፍሬም፣ ቶኒ፣ ተፃዋታይ ቅድም ሳን ቤርናንዶስ ነይሩ፣ ድሓር እምባሶይራ ከይዱ። ክእለት ናይ ቶኒ ኣነ መፃወቱ ስለ ዝነበርኩ ፅቡቅ ገይረ እየ ዝፈልጦ። ሙሉእ ኣስመራ ዝምስክረሉ እዩ። ክእለቱ ፍሉይ እዩ። ከምቲ ዝድለ ኣይቀፀለን። ኣብ ሓደ እዋን ኣብ ዕላልና እንታይ ኢልካኒ ነርካ? ኣነ ሓንቲ ሕማቕ ትስምዓኒ ነገር፣ ኤፍሬም ይፈርሓኒ ነይሩ። እዚኣ ከዓ ሕማቕ፣ ሰብ ክፈርሓካ፣ ዋይ ስለምንታይ ይፈርሓካ? እሞ ኤፍሬም ከዓ ዘይፈርሕ ሰብ ስለምንታይ ከም ዝፈርሓካ ኣብ መወዳእታ ኣስተንቲንካ ዶ ትኸውን? እዋ፣ እዚ ደቂነ ምሳኻ ምዘረባ ምስ ጀመርኩ፣ ኩሉ መዓልቲ ንዓይ ክስታይ ዝሓስባ፣ ሕጂ ግን ተረዲኣትኒ ይመስለኒ። እሱ የለን እዩ፣ ግን እንታይ ኮይኑ ይመስለካ? ኤፍሬም 72 እዩ ነይሩ። ናይ 72 ኣሰራርሓ ኸዓ ዘይተፈጥሮኣዊ ዳርጋ ክትብሎ ትኽእል ኢኻ። ስለምንታይ? ንሓውካ ይትኣምን፣ ነዴኻ ይትኣምን፣ ንሓፍትኻ ይትኣምን፣ ማንም ኣይትኣምንን እያ። ሕጂ፣ እወ፣ ሕጂ ንዓይ፣ ኣነ ኣብ ሮማ እየ ዘለኹ፣ ኣብቲ ዝሰርሕ፣ ማለት ይቕመጥ ኣብ ሮማ፣ ዝሰርሕ ኣብቲ ናይ፣ ከም ሓፋሽ ውድብ ኣብኡ ዝሰርሕ። ደሓር እንታይ ይብሉኒ? ሰሊሙ ይብሉኒ። ኤፍሬም ሰሊሙ፣ ካርቱም ኣትዩ ምስ በሉኒ፣ ሓሚመ፣ ኣነን ሰበይተይን ሓሚምና። ከይዳቶ፣ ሰበይተይ ከይዳ ሮማ፣ ካርቱም ከይዳ ወረቓቕቲ ገይራትሉ፣ ኣይከደን፣ ማለትሲ ካብ ወረቓቕቲ፣ ከምዚ ናይ ኢላጅን ወረቓቕቲ ገይራትሉ፣ ኣይተጠቐመሉን፣ ግን ደሓር ነፃነት ኣርኪቡ፣ ነፃነት ምስ ኣርክበ ምስ ረኣኽዎ፣ ለካ ንሽዑ ንሱ፣ ሰሊሙ ኣይኮነን ነይሩ፣ ወረቐት ነይርዎ፣ ፓስፖርት ናይ ሶማል ነይርዎ። ቢዝነስማን ኤፍሬም ኣብርሃ ንገለ ሽም ከምፃልካ እየ፣ የላን ምሳይ ሕጂ። ንጓሉ ሂበያ ኣለኹ፣ ከምፃልካ እየ፣ እታ ስእሊ ክትሪኣ ኢኻ፣ እታ ፓስፖርት፣ ከመይ ዝመሰለ ናይ ሶማሊ ፓስፖርት ነይሩ። ሕጂ እዚ ንኤፍሬም፣ እዛ ነገር እዚኣ ስለ ዘይተዛረብናላ፣ በዚኣ ምኽንያት እዩ ዝኸውን እየ ዝብል። ስለምንታይ? ንዓይ እውን ኣብ ከምዚ ደረጃ፣ ኣብ ከምዚ ነገር ከይኣመነ፣ ስለ ዘይኣመነኒ፣ ሕጂ ንሓውካ ዘይምእማን ከዓ ናቹራል እዩ። ኣብ ናይ 72 ኣሰራርሓ ግን ዳርጋ ምእንቲ ሃገር ተባሂሉ ኣናቹራል እዩ። ሕጂ ስለ ሃገር ተባሂሉ ምስጢር ትዕቅብ፣ ደሓር እዚኣ ሕጂ ኣብ ነብሱ ስክፍታ ፈጢራትሉ፣ ስክፍታ ወ- ክርእየካ ከሎ ፈርሓካ፣ ክዛረበካ ኩላ፣ ኣይክእልን። ስለምንታይ ምስለካ፣ ኩሉ ንወዲ፣ ንተስፋልደት ግርማይ እውን ነጊረዮ፣ ንስኻትኩም 72 ናትኩም ኣሰራርሓ፣ ናትኩም ኣሰራርሓ፣ ንሓፍትኹም ኣይትኣምኑ፣ ንኣቦኹም ኣይትኣምኑ፣ ንሓውኩም ኣይትኣምኑ። ገና እዩ ነይሩ፣ ግን ከምቲ እንግሊዝ ዝብልዎ፣ "The end justifies the means." ተቐቢልናኩም፣ እንታይ ኢላ ክንገብር? እወ፣ ግድነት እዩ ከዓ። ግድነት እዩ፣ ከምኡ ክኾኑ። ሃገር መፂኣ እንድያ። ድሕሪ ናይ ፀጥታ ኩነታት ኮይኑ፣ ምስጢራዊ ኮይኑ፣ እወ። ነቦይ ኣሚነ፣ ንሓፍተይ፣ ንዓሞ፣ ኣነ እኮ ብከምዚ እየ ምኽንያት መፂአ እምበር፣ ከምዚ እየ ኢሉ እንድሕር ነጊሩ፣ ንሱ እንድሕር ውፂዋሲ፣ ነፊሳ፣ ነፊሳ፣ ነፊሳ እኮ እያ። እወ፣ እወ። ነፊሳ እያ። ነፊሳ ማለት እዩ። ሕራይ፣ እስኪ እታ ደርፊ ኣስማዓኒ ሳሙኤል። ሽፍት ክንገብር ኢና ሕጂ ናብ ካልእ ኣርእስቲ። No problem. ስማዕ። ሓጋይ ገሻ ተመሊሰሎ ሓገሻ። ሰሚዐ ነይረ ብዕላል ዕላል መጺኡ ወረ ኮይነን ደንጉየናና እግሪ ዘይብላ ትሕቲ ገደና። ናበይ ተመሊስካ? ናበይ ኬድካ? ኣብ ክንደይ ናይ ኣውራ እዚኣ፣ እዛ ደርፊ እዚኣ ሰደደለይ ብሩኖ እንድዩ ካብ ጃፓን ሰዲዱለይ። ናይ ሓቂ ብሩኖ ካብቶም ናተይ ናይ ኣዕዋፍ ዝስዕበኒ እዩ፣ ዝፈልጥ እዩ። ሳላ ከምኡ ዝገበረለይ ከማን መጀመርያ ነገር ኣመስግኖ። ብሩኖ ኣምባሳደር እስጢፋኖስ ኣብ ጃፓን። ኣብ ጃፓን ዘሎ እዩ። ሕጂ እዚኣ ሰዲዱልካ። እዚኣ ሰዲዱለይ ግን ካብ ኩሉ እንታይ መስለካ ጽቡቕ፣ እዛ ስእሊ እዚኣ ስለ ዝሰደደለይ ምስ ተመለስኩ፣ እዚ በረኸት ብህይወቱ ነይሩ፣ ንሚለና ረኺበ፣ ኣሳእል ናይ ኣዕዋፍ ሰዲደሉ ንበረኸት መንግስተኣብ። ሚለና ኢላትኒ፣ እባ ጸቢቑ ከም ተሓጎሰ፣ እዚ ቅድሚ ምማቱ፣ እዚኣ ካብተን ዘሐጉሰኒ ነገር እያ። እንታይ በረኸትሲ ኣዕዋፍ ርእዩ እውን፣ ኣዕዋፍ ኤርትራ ርእዩ እውን እዩ ዓሪፉ። ካልእ እንታይ ዘዘኻኽረካ? ኣዕዋፍ ደኣ ንዓይ ኣዕዋፍ ክስታይ እየን። ስጋዕ ሕጂ ከም ኣብ ህይወተይ ዝተጓነፈኒ ነገር ጽቡቕ ንሱ እዩ። ስለምንታይ? እዞም ኩለን ኣዕዋፍ ሕጂ ዝስእሎ ስእሊ ኣበይ ከም ዝሰኣልክወን ይዝከረኒ፣ እቲ ቦታ ከይድ። ናይ ኣዕዋፍ ፍቕሪ? ፍቕሪ ከመይ ኢሉ ከም ዝኣትወኒ ኣይፈልጥን፣ ግን ሃገረሰብ ከኣ ንዓቢ ከለና ንኹለን ንሪኤን ስለ ዝነበርና፣ ኣስተውዒለ እየ። ናይ ኣዕዋፍ ጽቡቕ ኣገዳሲ ፍጥረታዊ ምኽንያት ዘለዎ እዩ። ግን ኣውራ ብስራሕ ከዓ ናይ በርድ ዋቺንግ ከዓ ኣሎ። ኣነ ከዓ ስራሐይ ከዓ ቱሪዝም እዩ። ቱሪዝም በርድ ዋቺንግ ከዓ ኣብ ዓለም ደረጃ ንሕና ካብቶም ሆት ስፖትስ ንበሃል ኢና ኣብ ዓለም። ቦርድ ዋቺንግ እዚ ምርኣይ ኣዕዋፍ። እንታይ ካሜራ ትጥቀም? ኣነ ኒኮን እየ፣ ግን ዝተፈላለየ ተጠቂመ። ዝተፈላለየ መጀመርያ ብD90 ጀሚረ፣ ኖ፣ ብD70 ጀሚረ፣ ድሓር ብD90፣ ድሓር ብD7100፣ ሌንስ ኣለኒ፣ ሌንስ ገይረ እቲ ክስታይ ዝረኸብኩሉ መሊሰ እቲ ኢንተረስት ናተይ፣ እቲ ድሌት ናተይ ዝበርትዐ መዓስ እዩ? ብኣፍሪካን በርድ ክላብ ዝብልዎም ናይ ዓለም ኣዕዋፍ ዝምዝግቡ ምስኣታቶም ኣሰኣለይ ሰዲደ ኣትየ። ሕጂ ምስቶም ኣለዉ ዝበሃሉ ናይ ኣዕዋፍ ሰባት ናይ እንግሊዛዊ ኣሎ ሕጂ ሓደ ናይጅል ረድመን ዝብልዎ፣ ኣብዚ ከይተረፈ ዓዲምናዮ መፂኡ። እንታይ Birds of the Horn of Africa እታ መፅሓፍ እታ ኮፒ ከርእየኩም ይኽእል እየ። እሳ ሰብ ክሪኣ ዘለዋ እያ። ናይ ኣዕዋፍ፣ ናይ 1000 ኣዕዋፍ ኣብ ሆርን ኦፍ ኣፍሪካ ከም ዘለዋ መዝጊቡ። 1000 ኣዕዋፍ። 1000 ኣዕዋፍ። ሕጂ እቲ ኣብ ዓለም ዘለዋ ዓይነት ኣዕዋፍ ስፒሽስ እዮም ዝብልዎ። ገሊኦም 9000 ይብሉ፣ ገሊኦም 11,000 ይብሉ፣ ገሊኦም 10,000 ንበል። እዚ 10 ካብ ሚእቲ ኣዕዋፍ፣ ቁፅሪ ናይ ኣዕዋፍ ናይ ዓለም ኣብዛ ሆርን ኦፍ ኣፍሪካ ይርከባ። 10 ካብ ሚእቲ? እዋ። ካብ ሙሉእ ዓለም ሲ 10 ካብ ሚእቲ? እዋ። እንድሕሪ 11,000 ኣለዋስ 1000 ኣብ ቀርኒ ኣፍሪቃ። 10,000 ንበለን። 10,000 እንተለዋ? እዋ፣ 1000 ኣብ ቀርኒ ኣፍሪቃ ኣለዋ። እተን 10 ከዓ ናይቶም ካልኦት። ሕሰብ ቦስኻ፣ 1000 ኣብ ኤርትራን ኣብ ኢትዮጵያን ሶማልያን ጅቡቲን ሰቆጥረ ትበሃል ሓንቲ ኣይላንድ ኣላ፣ መንጎ ሶማልያን የመንን 1000 ኣለዋ። ኣብዘን 1000 70 ኣብ ሙሉእ ዓለም የለዋን። 70። 70? 70 ኣብዚ ጥራሕ እዩ ዘለዋ። 70 ኣብ ሙሉእ ዓለም እዚ የለዋ እየን። እወ፣ ኣብዛ ኣከባቢ እዚኣ ጥራሕ ዝርከባ። ካብዘን 70፣ 33 ድየን 30፣ ሕጂ ርግፀኛ ኮንኩ ጸበ፣ 33 ድየን 30 ኣብ ኢትዮጵያን ኣብ ኤርትራን ጥራሕ ይርከባ። ካብዚኣተን ካብ 13 ስጋዕ 18 ዝኾና ኣብ ኤርትራ እውን ይርከባ። ሓንቲ ካብተን ስእልታት ኣላ፣ ክትሪኣ ክልተ ኣለኒ ናታተን ስእልታት። ኣብ ኤርትራ ይርከባ። ኣብ ኤርትራን ኣብ ኢትዮጵያን። እዋ። ዋ፣ ፍቕሪ እንዲኻ ኢልካያ። ደሃየንስ እኳ ሰሚዐ ነይረ፣ ብዕላል ዕላል መፂኡ ወረ። እንታይ ደኣ ኮይነን ደንጉየናና፣ ቅልቅል ዘይብላ በቲ ገደና። ፍቕሪ ኣዕዋፍ ኣብ ሕብረተሰብ የንፀባርቕ ዶ እዚ ደርፊ እዚ? ብዘይ መጠን። እዚ ህዝቢ ድሓር ፍሉጣት እዩ፣ ፍሉጥ እዩ። ሓደ ኣሎ ጸሓፋይ ንኣብነት፣ ሓደ ሆዜ ሉዊ ደቢበሮ ዝብሎ ዝጸሓፎ እንታይ እዩ ዝብል? ኣዕዋፍ ኣባና፣ ኣብ ኤርትራ ኢልካ፣ ዋላ ኣብ ኢትዮጵያ ኢልካ፣ ኣዕዋፍ ክቡራት እየን። ኣይትንከፋን እየን። ኢንፋክት፣ ኣኮይ በላይ እንታይ ይብለና? ሓደ መዓልቲ ኣብ ኣኽሩር ኢና ንኸይድ ኩላህና ክረምቲ ክረምቲ። ሕጂ እንታይ ገይሩ? ብማንቲግራማ ገይሩ ንሓደ ዑፍ ቀቲሉ። ቀቲልዎ። ደሓር፣ ቦኖስ ገብረ መስቀል ንብሎ ኣሎ፣ እቲ ጎረቤትና ንዕኡ ርእይዎ፣ እዚኣ ሪኢኻ? ኢሉ። ኣንታ በላይ ወደይ፣ እዚአን እንዳ መዓስ ይቕተል? እዚአን እኮ ቅዱሳት እየን፣ በል ሕጂ ኸድካ ኣተስክራ ኢልዎ። እወ፣ እስካዕ ክንድኡ እዩ ዘኽብርወን። እወ፣ ፍቕሪ ኣለዎ እቲ ሕብረተሰብ። እወ፣ እወ። እወ፣ እንታይ እያ ዘኪራትኒ፣ ቅልቅል ዘይትብላ በቲ ገደና፣ እንታይ ዳ ኮይንክን ደንጊኽናና፣ ቅልቅል ዘይብላ በቲ ጎደና። ከም ንስኻ ትገልጾ ዘለኻ ተመክሮ፣ እዘን ለኻኺቶ ዝበሃላ ንባሕሪ ምስ ወረዳ፣ እወ። ኣብ መጋቢት እየን፣ ናይ ማይ እንተን። እወ፣ ኣብ መጋቢት እየን ዝምለሳ ንከበሳ። እወ፣ ስዋሎ እዚ። ኣይወ፣ ስዋሎ። ኣብ መጋቢት ምስ ተመለሳ፣ ኣብቲ ቅድሚ እንዳ ኣባሓጎይ ሓንቲ ኣውሒ ነይራ፣ እወ። ወይ ከዓ ሰንሰለት ናይ፣ እዚ ገመድ ናይ መስጠሒ ክዳን እወ። ምስ መጻ፣ ኣሞይ ደንጉየን እያ ትብል። እንታይ ኮይነን ደኣ ደንጉየን? እወ። ለኻኺቶና እንታይ ኮይነን ዘይመጻ እያ ትብል። እወ። ምጽ ኢለን ኣብታ ገመድ ጭ፣ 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 ጭ ይብላ። ኩሉ፣ እወ። ከረጋግጻ፣ እቱ ይብላ ውሽጢ ቀልጢፈን ወጻ። እቱ ይብላ የረጋግጻ። ድሓር ሰላም ምዃኑ ምስ ፈለጣ ኣረጋጊጸን ኣትየን ካብቲ ጭቃ ኣምጺኤን ገዛ እንደገና ሰርሓ። ሰርሓ፣ እወ። እንደገና ከምዚ። ሕጂ ፍቕሪ ኣሎ፣ ምስ ጨራሩ። ሕጂ ካብተን ጨራሩ ፍቕሪ ዘለካ ንሎሚ ከም ኣርእስቲ ሒዝናያ ዘለና እተን ኣዕዋፍ ስኢልካየን ዘለኻ፣ እተን መጻሕፍቲ ኣቐብለኒ። ሓንቲ ኣብዚኣ እያ ነቕራ። እዚአን ሕጂ ኣብ ኤግዚቢሽን ኣብ ሮም፣ ኣብ ሮማ ምስ ሽዱሽተ ሰኣልቲ ዝቐረባ እየን። እወ። ሕጂ እተን ኣዕዋፍ ኣብኣ ድየን ዘለዋ? እተን ኣዕዋፍ ኣብዚኣ እየን ዘለዋ። እወ፣ ሃበኒ እሞ። ሕጂ እታ ሓንቲ ኣይኮታ ካብተን ዝበልኩ እዘን ዑፍ እዚአን ሕጂ ንኣብነት እዚአን ሩዥ ሬል ዝበሃላ ልካ ኣብ ኤርትራን ኣብ ኢትዮጵያን ኣይርከባን እየን። እዚአን ኣብ ሬልስ ኣብ ኤርትራን ኣብ ኢትዮጵያን ኣብ ሙሉእ ዓለም የለዋ። ጥራይ እየን ዝርከባ። እዋ። እዚአን ንሪአን ዘለና። እዋ፣ እዚኣ ኣበይ ስኢለያ ኣነ? ኣበይ ስኢልካያ? ኣብ ማይ ሑጻ። እዚኣ ማይ ሑጻ ስኢልካያ። እዋ። እዚኣ ኸኣ እዚአን ኣበይ ዋሪታት እየን። ስኢልካያ? ዋሪ እየን። እዚኣ ኸኣ ልክዕ ኣብ ወሪደ፣ ካብ ሰረጀቓ ወሪደ፣ ብወክድባ ወሪደ ፍልፍል። እዚአን ስታርሊንግስ ወይ ከኣ ዋሪ እየን። ፍልፍል፣ እዋ። እዚአን ከኣ ኣብ ዋሪ ስኢልካያ። እዋ። እዚ እየ ዝፍትወኒ ዝብለካ ናይ ስእልን ናይ ኣዕዋፍን። ኣበይ ከም ሰኣልኩ ከማን ዝከረኒ። ኣነ ኸኣ ሕጂ ነዞም ሰኣልቲ፣ ነዞም ንዓና ኢንተርቪው ክንገብር ከለና ዝስእሉና ዘለዉ ሰባት፣ እዋ። ኣብ ማይ ውዑይ ዝሰኣልክወን ዋሪ እዋ። ብብዝሒ ስለ ዘለዋኒ እዋ። ንዐን ክህቦም እየ። እዋ። ሕጂ ናይ ዋርን ናይ ሬልስን። እዚኣተን ዳርጋ ደርሆማይ እየን ሬልስ። እዋ። ሕጂ እዛ መጽሓፍ እዚኣ ምስ ረኣኽዋ ብዛዕባአን ኣብዚ ተጻሒፉ ኣሎ። እዋ። እቲ ኣብዚ ተጻሒፉ ዘሎ ብሓፈሻዊ ብራፍ ዝኾነ ትርጉም እዋ። ከምዚ ዝስዕብ ይመስል፣ እዋ። ከም ዝረኣኽዎ ካብቲ እዋ። ብእንግሊዝ ተጻሒፉ እዋ። ዘሎ ኣዕዋፍን ዋርን ማይ ደርሆን። እዋ። ሕጂ ቃና ሕብሩ ቀይሩ፣ ጌና ዕምቆቱ ሓልዩ፣ ቃና ሕብሩ ቀይሩ ይብለካ ኣሎ። ምስ ካልእ ስእልታት እዩ ኣወዳዲሩ። እዋ። ካልእ ትስእል ስለ ዝነበርካ፣ እዋ። ነቲ ስእልታት ገዲፍካ፣ እዋ። ኣብዚ መጽሓፍቲ ወፂኡ ዘሎ፣ እዋ። ቃና ሕብሪ ቀይርካ፣ እዋ። ቃና ሕብሪ ቀይርካ፣ እዋ። ዕምቆት ግን ሓሊኻ፣ እዋ። ኣርእስቱ ኣብ ክንዲ ወዲ ሰብ እንስሳ መፂኡ ኣሎ እዩ እዋ። ዝብል። እዋ። ቅድሚ ትስእሎም ዝነበርካ ስእልታት፣ እዋ። ቅድሚ ጨራሩ፣ እዋ። ናይ ደቂ ሰባት ስለ ዝነበሩ ድዩ? ኖ፣ ኖ፣ እዚ ስእሊ ንሳቶም እዮም ዘነጻጽርዎ ዘለዉ ኣብቲ ስእሊ እቶም ደረስቲ፣ ናተይ፣ እቶም ነዚ መጽሓፍ ነዚ ካታሎግ ዝጸሓፉ ንሳቶም ነቲ ስእሊ ናይ ኣብቲ ኤግዚቢሽን ዝነበሩ ነዚአን ፈልየን ክርእዩ ከለዉ ዓይነት ናታቶም ንዓኦም ዝሃቦም ፐርሰናል ዝሃቦም ስምዒቶም። ስምዒቶም እሞ ከመይ ከም ዝፈተውዎ እዮም ጽሒፎም። ጽቡቕ። ልክዕ ከኣ እዩ፣ ጽቡቓት ከኣ ኣዕዋፍሲ ግናያት እየን ዝበሃላ ኣዕዋፍ የለዋን። የለዋን። እንስሳ መሪጹ ንዕምቆቱ ግን ኣብ ቦትኡ ኣሎ። እቲ ዕምቆት ኣሰኣእላ ግን ኣብ ቦትኡ ኣሎ ይብል። ማይ ደርሆ ኣብ ኤርትራን ኢትዮጵያን ጥራይ ዝርከባ ኣብ መድረኽ ብልዑል ቅዲ ናይ ዝንቀሳቐሱ ጠባያት ኣብ ናይ ባህርያዊ ክነት ዝዋስኡ እዩ ዘምስለኒ ይብል። ኣብ መድረኽ እወ። ኮስቲዩም ንገብር፣ እወ። ክዳውንቲ ንገብር፣ እወ። ዘፈርፈር ዝብል ንገብር፣ ንኳሓሓል፣ ንማሻጥ። ሕጂ ካራክተር ንፈጥር። እወ። ካራክተር ፈጢርና ግን እዘን ኣዕዋፍ እዚኣተን ይብል ኣሎ። እስኻ ዝሰኣልካየን ኣዕዋፍ ይብለኹ ኣለዉ እቶም፣ እወ። እቶም ሃየስቲ ዶ ንበሎም፣ እወ። ቦቶም ክሪቲክ እወ። እንታይ እዮም ዝብልዎ ዘለዉ? ኣብ መድረኽ ብልዑል ቅዲ ናይ ዝንቀሳቐሱ ጠባያት ግን ኣብ ናይ ባህርያዊ ኩነት ዝዋስኡ ብኣንጻሩ ገይሩ ኣብ ባህርያውነት ገይሩ ኣምጺእወን ኣሎ። ከመይ እቲ ምንጽጻር? ዋ፣ ኣነ ተዋስኦ ትርኢ ዲኻ? ተዋስኦ ትርኢ ዲኻ? ክንኣቱ ከለና ኣብ መድረኽ ኣነ ተዋሳኣይ እየ ትርእየና ዲኻ? እወ፣ እወ። ናይ ኣዕዋፍ ነገር ገለ ነገር ኣሎ መቸም ኣብ መንጎናን ኣብ መንጎ ኣዕዋፍ፣ ኩላና ፍጥረት ናይ እግዚኣብሔር ኢና። ስለዚ ገለ ነገር ኣሎ ዝስሕበካ። ሕጂ ንዓይ ክስሕበና ከለዋ እዚኣተን ንምንታይ ክጽብቓ መዓት እየን። መልክዕ እዚ ይበሃል እዩ። ድሓር ከኣ ክስታይ ኣለካ። እዚ ሕብሪ። ምትእምማን ኣለካ ኣብ መንጎ ተባዕታይን እዚኣተን ሕጂ I think ክልቲኤን ተባዕታይን ኣንስተይትን እየን። እዚ እሱ ስሕበካ ናይ ሓቂ እቲ ከም እቲ እምነት፣ ፍቕሪ፣ ፍጥረት። እቲ ፍቕሪ። ሕጂ እዚ ትኩርነት ናይ ሰኣላይ ኣውራ ግን ንዖም እንታይ መስለካ? እዚኣተን ኣብ ኣፍሪቃ፣ ናይ ኣፍሪቃ እዩ ብዙሕ ክስታይ ዘለዎ፣ ኣባና እዩ ዘለዎ ብዙሕ እወ። ናይ ኣዕዋፍ ነገር። እወ። ሕጂ እንታይ ይብል ኣሎ? እዚ ትኩርነት ናይ ሰኣላይ ፍሉይ ኣኽብሮ ኣለዎ ንዓኻ። ኣብ ዓሚቕ ትዕዝብቲ ኣስፊሩ፣ ኣብ ዓሚቕ ትዕዝብቲ ክትስእል ከለኻ ስኡልካ ኣይትስእልን ኢኻ እዮም ዝብሉ ዘሎ። ኣስፊሩ ከም ሓደ ዘይድፈር ቅዱስ ስእሊ ይፈጥር። ስኬርድ ዝኾነ፣ ሰክርድ ዝኾነ፣ ቤተክርስትያን ኣይእቶን እዩ፣ ቅዱስ ቦታ ኣይድፈርን እዩ። ክሳብ ከምኡ ከይዶም እሞ እንታይ እዩ? እወ፣ እዚ ከም ዝብለካ ዘለኹ፣ ንሳቶም ኣርቲስት እዮም፣ እወ። እቶም ሰኣልቲ። ንዕኦም ዝህቦም ስምዒት እዩ። እዚኣተን ንኣብነት ከም ዝብለካ፣ እዚ ደቢበሮ ዝፀሓፎ ዓይነት ፅሑፍ እንታይ ዝብለካ፣ ኣብ ኤርትራን ኣብ ኢትዮጵያን ኣይቅተላን እየን። ኣይቅተላን። ሕዚ እንዲልካ እዚኦም ግናያት እዞም ቅዱሳን ጥልያን፣ እየን። እዞም ጥልያን ኣብዚ መፂኦም ቲራ ኣልቮሎ ኢሎም ጀሚሮም ኣብዚ ንረጋቢት እዮም ዝቐትሉ። እዚ እቲ ሓደ ግናይ ካብ ኢጣልያውያን ዝረኸብናዮ። ባህሊ። ወይ፣ ከምዚኣ እኮ ዝገኒ የለን። ዝብላዕ ስኢኖም ሲ፣ ጤላ ኣላቶም። በጊዕ ኣላቶም። ደርሁ ኣላቶም። ደርሁ ኣለዋ። እዋ። በጊዕ ኣሎ። ብዕራይ ኣሎ። Anyway፣ ከምኡ እዩ። ራይት፣ ስእሊ ብኸመይ ጀሚርካዮ እዚ ናይ ኣዕዋፍ ስእሊ? ኦኬ፣ ጽቡቕ። እንታይ ኮይኑካ፣ ኣነ ኣብ ሮማ፣ ኣብዚ ብስደት ምስ ከድኩ ድሕሪ እዚ ኩሉ ማእሰርቲ ክስታይን ኣብ ሮማ እዛ ቀደም ንኣሽና ንፋለጥ ነበርና፣ በዓልቲ ቤተይ ዘላ ሕጂ ሽዑ ተራኺብና ኣብ ሮማ ትሰርሕ ስለ ዝነበረት፣ ተመርዒና ንዕረፍቲ ንኺድ ኢልና ንኬንያ ከድና። ሽዑ ዝነበረት እታ መስኣሊት ሓንቲ ኢንስቶማቲክ እያ፣ እዚ ናይ ፊልም 16 ወይ 32 ፊልም ትሕዝ። ብኡ ስኢለ ብዙሕ ስእሊ መፅየ፣ ንሮማ ተመሊሰ። ሕጂ እቲ FAO እያ ትሰርሕ፣ እዚ ናይ ሕቡራት መንግስታት ናይ ፉድ ኤንድ ኣግሪካልቸር ኦርጋናይዜሽን ክሕፀብ ስእሊ ሂብናዮም። ሓፂቦሞ፣ ድሓር እንታይ ኢሎም፣ መን ስኢልዎ ሰብኣይ? ኦ፣ እዚ ናይ ስእሊ ክስታይ ኣለዎ እሞ፣ ንዓና ክላብ ኩን እቶ ኢላ ተሓጒሳ መፅያ። ኣነ ሽዑ፣ ክስታይ እየ ነይረ፣ ፀጋም እየ ነይረ፣ ኮሚኒስት እየ ነይረ። ከደለ እዚኣቶም ኣነ ኣይደልን ኢለ ኣብየ። ድሓር ኣስመራ ምስ መፃኹ፣ ናተይ ትራቨል ኤጀንሲ ምስ ክልተ ካልኦት መሳርሕተይ ኮይንና ምስ ከፈትና፣ ሽዑ እዚ ቱሪዝም ስለ ዝኾነ ስራሕና ሕጂ ናይ ኣዕዋፍ ጥራሕ ኣይኮነን ስራሕና ሕጂ። ኣዕዋፍ በርድ ዋቺንግ ሓደ እዩ። ካብኡ ናይ ኣርደኮ ኣለካ፣ ካብኡ ናይ እዚ ናይ ባቡር ኣሎ። ምስ ስራሐይ ተወሃሃደ ስለ ዝኾነ መሳሊት ዓዲገ። ሓደ ሄዲ ሶሻኒ ዝብሎ፣ መምህር ኣብ ዩኒቨርሲቲ ዝነበረ እዩ። ወዲ ኢራን እዩ፣ ግን እስራኤላዊ ኣብ ኣዲስ ኣበባ ቦምብ ቀቲሎሞ፣ ቦምብ ቀቲላቶ። እሱ ምጻለይ ኢለ ሓንቲ ካሜራ ብኣየ ጀሚረ ኣነ ኒኮን D70። ካብኡ በቃ ነርካ ስኢለ ንኣፍሪካን በርድ ክላብ ዝብሎ ሜምበር ኮይነ ሰዳዲ ስእሊ ምስቶም እንዳ ስእሊ ኣብ ናይ ስእሊ ናይ በርድ ዋሽንግ ዓለም ኣትየ። ኣቲኻ። ሕጂ እውን ኣለኹ። ኣባል ኢኻ? ኩሉ ኸዓ፣ ናይ በርድ፣ ናይ ኣፍሪካን በርድ ክላብ ኣሎ፣ በርድ ላይፍ ኢንተርናሽናል ዝብል ኣሎ፣ ናይ ዓለም ሙሉእ። ሕጂ እዚ ዓዲ ክነሳዕስዖ ኢና፣ ናይ በርድ ዋሽንግ ብዘይተለካ እዚ እወ። ሓደ ክልተ ዘይብሉ እዩ። እወ። We'll do it. ኦኬ። እዞም ሰባት እዚኣቶም ነዚ ስእሊ እዚ ናትካ ምስ ረኣዩ፣ ንስኻ ብኡ ዝሰኣልካዮ ስእሊ እዩ። ንዕረፍቲ ኢልካ ምስ ከድካ ኣብ ሃኒሙን እወ። ዝሰኣልካዮ ስእሊ እዩ። እወ። ነዚ ስእሊ እዚ ምስ ረኣዩ፣ ዓቕሚ ከም ዘለካ፣ ክእለት ከም ዘለካ፣ ተውህቦ። ተውህቦ ከም ዘለካ ፈሊጦም። ሕጂ መብዛሕትኡ ግዜ ወላ ኣብዚ ጽሑፋት ብዛዕባኻ ጽሒፎም ዘሎ፣ ኣብዘን መጋዚናት፣ ኣብዘን ካታሎግ፣ ገለ ሽዱሽተ ካታሎግ እያ፣ በብሓደ ክንርእየን ኢና። ኣብአን ጽሒፎም ዘሎ ኣድናቖቶም ክገልጹ እንከለዉ ትንግርታዊ ስእልታት ይብሉ እዮም። ስእልታት ሰሎሙን ኣብርሃስ ኣዝዩ ትንግርታዊ እዩ ይብሉ። ሕጂ ንሓደ ስእሊ ከምቲ ንሳቶም ዝገለጽዎ ብርሃን፣ ውህደት፣ ሚዛን ጥራይ እንተለዎ እኹል ድዩ? እሳ እታ ቀንዲ ነገር እንታይ መስለካ? እዛ ነጥቢ ናይ ስእሊ ከመይ እያ መጺኣትኒ መስለካ? ድሕሪ እዚ፣ ክላብ ንዓእቶም ምስ በለትኒ፣ ኣነ ኣይንብብን እየ ብዙሕ። ሓንቲ መጽሓፍ ሰዲዳትለይ፣ ሂባትኒ ካብ ገለ። ሕጂ ቁሩብ እየ ዘንብብ። ኣብኣ ብዛዕባ ስእሊ ተማሂረ። እንታይ ትብል መስለካ? ኣብ ፎቶግራፍ ስእሊ ሰለስተ ነገራት እየ። ሓደ ክትረአ ኣለዋ እታ ስእሊ። And a photograph needs to be seen. ክልተ፣ there needs to be light፣ ብርሃን። ሳልሳይ ከዓ ኮምፖዚሽን። እዚአን ሰለስተ እንተለዋ ፅቡቅ ስእሊ ይመፅእ። ሕጂ ንኹልካ ናተይ ስእሊ ዳርጋ ዕድለኛ እየ። ከምኡ ኮይኑ ንምንታይ እዛ ሃገርና ከዓ ንስእሊ ካብቶም እቲ ኣብዚ ዝመፅእ ኣባና ዝመፅእ ብርሃን ኣብ ኢኳተር ኣብ ከብዳ ኣብቲ ኦቨር ኢኳተር ስለ ዘለና ከምዚ ኢሉ ዝመፅእ ፅቡቅ ስእሊ እዮም ዝብሎ። ፊልም እውን ዘስርሕ ዓይነት እዮም ዝብሎ። ንስኻ ትፈልጦ ናይ ስእሊ። ልክዕ ኣለኻ። ንሳቶም እውን እንታይ እዮም ዝብሉ? ብርሃን፣ ኮምፖዚሽን፣ ሚዛን፣ ውህደት ክህሉ ኣለዎ። ናይ ሰሎሞን ኣብርሃ ስእልታት ግን ኣዝዩ ትንግርታዊ ዝገብሮ ድሕረ ባይታን ካራክተርን ስለ ዝመርፅ እዩ። እንታይ ማለት እዩ? እቲ ከም ትብለካ እቲ ቀንዲ ነገር፣ እታ ቀንዲ ነገር ትስሕበኒ ዘላ እኮ ናብኡ ተብለኒ እተን ኣዕዋፍ እየን። ንዐአን ንምስኣል እየ ዝኸይድ። ሽዑ እዚ ሃገርና ከም ትሪኦ ዘለካ ፅቡቅ እዩ። ላይት ከ ኣሎ፣ እቲ ብርሃን ከ ኣሎ ኩሉ መዓልቲ። ስለዚ ኣብኡ ከሎ እዚ ኣብኡ ይፀንሓካ። ኣነ ሓደ ነገር ዘይገብሮ ከም ሰኣላይ ኣነ ሰብ ኣይስእልኒ። ፖርትሬት ይብል። ፈፂመ እዚ ኮሪዮግራፍ ነገር ፈፂመ ኣይስእልኒ። ኣብኣ ከላ እንተዘይኮነ ወይ መብዛሕትኡ ግዜ ብድሕሪት ከማን ይስእል። እቲ ቅድሚት ሲ ክስታይ ፕሪፓርድ ዋላ ሰብ ለካ ሲ ክልተ ሰባት ጥራሕ ስኢለ ዘለኹ። ሓደ ካብኣታቶም ክንሪኦ ኢና ኣብታ ሓንቲ ካታሎግ ፅሒፎሞ ዘለዉ ብዛዕባ እቲ ሓረስታይ ኣብ ከበሳ ኤርትራ ትብል። እሳ ክንምለሳ እንዲና። ናብዚአን ካብ ዋሪን ካብዘን ደርሆማይ ክወፅእ እንደ ዘይደለኹ ዘለኹ። ኣራይ ቀፅል። እጀን እዘን ክልተ ስእልታት ከምዚ ሰኣልትና ኣብዚ ሕጂ ስኢሎም ወሲዶሞ ዘለዉ። እተን ዋሪ እዚአን ንኣሽቲ ኩሕለዎት መሽ ዘንፀባረቓ ኩሕለዎት ብራራዊ ዘንፀባረቓ እየን። ብሩራዊ ዝኾነ ሲልቨር ዝኾነ ገፅታ ኣለወን። ብጫ እዩ ኣዒንተን ክንሪአን ኢና ኣብቲ ስእሊ። ልዕሊ ተፈጥሮኣዊ ውዕውዕ ትንግርትታትን ፍጥረታትን እየን። ሕልማውያን እየን ካብለን። What does it mean ሕልማዊ? እወ ስለምንታይ ኣዕዋፍሲ ገለ ዝምድና ከም ዘለና ምስ ኣዕዋፍሲ ይርዳእካ እዩ። ሰብን ኣዕዋፍን ዝምድና ገለ ዓይነት ዝምድናስ ኣሎ። ስለምንታይ ገለ ይስሕባኻ እየን፣ ይስሕባ እየን። ንሳቶም ከዓ ስሒቦም ኣለዎም። ንኣብነት እዘን ዋሪ ናታቶም ዘለዋን ናህናን ፍልይ ዝበላ እያ። ሓንቲ ዋሪ ኣላ ግን ሓደ መዓልቲ ክንበፅሓን ኣነ ይረኽብኳን ኣለኹ ገና። ሓንቲ ዓይነት ዋሪ ኣላ ኣብ ሙሉእ ዓለም ዘየላ ብዘይካ ኣብ ኢትዮጵያን ኣባናን። ኣብ ሰንዓፈ ክኸይድ ኣለኒ ሕጂ ምስ ተመለስኩ ካብ ሮማ። ሓንቲ ዑፍ ኣላ ዋሪ ኣብ ሙሉእ ዓለም ዘየላ ኣባናን ኣብ ኢትዮጵያን ጥራሕ ዘላ። ስለዚ ገለ ነገር ኣሎ ኣብ መንጎ ሰብን ኣብ መንጎ ፍጥረትን ክህሉ ከዓ ናይ ግድን እዩ። እወ ሕጂ ብፍላይ ኣብ ቪድዮ ክንሪኦ ንኽእል ኢና። ኣነ ብቲ ማይ ውዒ ክኸይድ ከለኹ፣ ኣብ ማይ ውዒ ክኸይድ ከለኹ ብጀካ እቲ ካብ ዝበላዕናዮ ንህበን ተረፍ እንተዘየሎ ባኒ እየ ዝገዝኣለን። ባኒ ገዝእ። ሕጂ ባኒ ገዚአ መፅየ ረፍቲተ ይህበን ኣብታ ሰዓተን እየን ዝመፃ። ወይባ መፃ፣ ዋሪ መፃ፣ ዝተፈላለየ ክሰለብ። ሕጂ እቲ ኣብኡ ዘሎ ስእሊ፣ እቲ ኣብኡ ዘሎ ምንቅስቃስ ኣብዚ ናትካ ምንቅስቃስ ሪኦም ኣለዉ እዞም ሰኣልቲ። ኣብዚ ናትካ ምንቅስቃስ ኦፍኮርስ እዚ ፎቶግራፊ እዩ፣ ደረቕ እዩ። ኣብ ቪድዮ ክንሪኦ ከለና ዝያዳ የንፅባርቕ ክኸውን። እንታይ ኢልዎ እቲ ምትእኽኻበን ጭጭጭጭጭ ኢለን እየን ዝእከባ። ብፍላይ እኽሊ ገለ እንተደርቢኻለን ጭጭጭ ኢለን ምትእኽኻበን፣ ምብትታነን፣ እንደገና ምጥርናፈን ምትሃታዊ ህርመትን ምርኢትን ይፈጥር እዩ ይብልዎ። እዚ ሬኻሳቶም ካብቲ ስእሊ በቃ እቲ ፅባቐ ስእሊ ንዓይ ዝሰሓበኒ ነቲ ስእሊ ምስኣለይ ንዓን ስዕበን ስለ ዘለኹ ንኩለን ኣነ ምዝግብ እየ ዘለኹ። ሕጂ ከምዚ ክሪኦ ከሎ እቲ ሰብ ንዓይ ፅቡቅ ኮይኑ ዝሰምዐኒ ስእሊ የሎ። ድሓር ካብ ስራሕ እየ ዘለኹ ማለት እክብ እየ ዘለኹ። ንሶም ከዓ ንዕኦም ዝቦም ትርጉም ከዓ ናይ ኣዕዋፍ ከዓ ንሱ እዩ። ስለምንታይ ኣዕዋፍ ከም ዝብለካ ከምዛ በረኸት ዝበላ እያ። ምስ ህይወት ተተሓሓዘ፣ ምስ ግዜ፣ ምስ ህይወት ተተሓሓዘ እየን ናይ ግድን። ኣዕዋፍ ምስ ሰብ ኣፀቢቐን ኣፀቢቐን ከምዚ ኔልካ እንዶ እዚኣ እንታይ ትብለካ ኣላ? ኣዕዋፍ ኣኒማል እዚአን ኣብዚኣ እንታይ ትብለካ ኣላ? ኣኒማልስ። Animals are friends of human beings. ክቕተል ኣይብለን። ኣብዚ እዞም ፈረንጂ ዘምፅኦ መቕታል ነብርን ሓርማዝን እናቐተሉ ወዲኦምን። ሓርማዝን ቀትሊ እናነበ። ሕጂ እንታይ እዩ እታ ናይዞም ሃየስቲ፣ ከመይ ገይሮም እዮም እቲ ርእስኻ ረኺቦም? ንስኻ ፎቶግራፍ ኢኻ ስኢልካ ዘለኻ፣ ጠጠው ኣቢልካ ኣለኻ። ነቲ ህሞት ጠጠው ኣቢልካ ኣብ ሓንቲ ደሪቑ ፎቶግራፍ ኮይኑ ኣሎ። ንሳቶም ግን ነዚ ንስኻ ዝሰሪሕካዮ ዘለኻ ፎቶግራፍ ናብ ምንቅስቃስ ቀይሮሞ፣ ትልሂት ኢሎሞ። ምብትታነንን ምቅርራበንን ፋሕ ምባለንን ምብራረንን ኣብቲ ናተይ ስእሊ ክንረኽቦ ንኽእል ኢና። ክሳብ ከምኡ ንዕምቀት ንክኸዱ ዘገደዶም ኣሰኣእላኻ ድዩ? ኖ፣ ኣነ ከም ዝመስለኒ እንታይ መስለካ፣ ቀደም ናይ ኣዕዋፍ ተገዳስነት ካብ ዝጅምር ጀሚሩ እንታይ ገብሩ ነይሮም? ክምዝግብወን ይቐትልወን እዮም ነይሮም፣ ክፈልጥወን መን ከም ምዃነን። ምስ ቀተልወን እዮም ዘለልወን፣ እዚኣ ከምዚኣ፣ እዚኣ ከምዚኣ። ደሓር ኣበይ ተኣትዩ ነርካ? ኣብ ፎቶግራፍ ተኣትዩ። ኖ፣ ኣበይ ተኣትዩ? ቅድሚ ፎቶግራፍ ኣበይ ተኣትዩ ነርካ? ኣብ ክሻፋ። ክሻፋ ኣትዩ። ኣብ ክሻፋ ኣትዩ። ሕጂ ካብ ክሻፋ እንታይ ክገብሩ ጀሚሮም? ብክሻፋ ሪኦም እቶም ኣርቲስት ይስእልዋ። ሽዑ እቲ መፅሓፍ ትወፅእ፣ እቲ ጋይድ ናይቲ መፅሓፍ ናይ በርድ ዋችንግ። ድሓር ሕጂ ኣቲና፣ ባዕልና ዝወፀናሉ ነርካ፣ ሕጂ ናይ ክስታይ ኣቲና። እወ። ናይ ፎቶግራፍ ኣትዩ። ሓድሽ እዩ እዚ ሕጂ። እዚ ስእሊ ናተይ እዚኣቶም ገሪሞም ዘሎ ሓቆም እኳ እዮም። እንታይ መለካ? ብዘይ መጠን እዚ ናይ ፎቶግራፍ ናይ ብሓቂ ስእሊ እዩ፣ ክስታይ ኣይኮነን፣ ፔይንቲንግ ኣይኮነን። ኣይኮነን። እወ፣ ስለዚ ሕጂ ንዖም ብዘይ መጠን ኢምፕረስ ገይርዎም። ሕጂ ናተይ ሰኣለ መጀመርያ እዩ፣ ነዚ ምዕራብ ዓለም ናተይ ጥራሕ ዘይኮን ናይ ኩላና፣ ናይ ኩሎም ሰኣልቲ ናይ ኣዕዋፍ ሓድሽ እዩ። ንዓለም ሲ ሓድሽ እዩ። ስለምንታይ? ኣዕዋፍ ነይረን ቀደም ክህልዋ እየን፣ ግን ይሰኣላ ጥራሕ፣ መጀመርያ ቀተላ ነይረን፣ ድሓር ብኢድ ሰኣላ ነይረን፣ ብክሻፋ ምስ ተረኣያ፣ ሕጂ ግን ነልካ ልክዕ መፅአን ንሳተን። እቲ ፅባቐአን ርእየካ፣ ኩሉ ርእየካ፣ እቲ መልክዐን ኩሉ ወፅእ። ገሊኡ ስእሊ ኣሎ ክርእየካ እየ፣ ክፅብቓ መዓት እየን። ያ። ኣነ ብዛዕባ ስእሊ ገለ ኣዕሊልና እንዲና፣ ብዛዕባ ቅብኣ ብዙሓት ጨራሩ እየ ዝቐብእ፣ ብዙሕ ብቅብኣ ስእሊ። ሓንቲ ካብኣተን እዚኣ፣ እዚኣ ትሪኣ ዘለኻ። እዚኣ ዲኻ፣ እዚኣ ሳንበርድ እያ እዚኣ። እወ። እዚኣ ትመስል ኣላ፣ ሓንቲ ኦሪጂናል ስእሊ ኣብ ማይ ሑፃ ዝሰኣልኳ። እዚኣ ቫሪያብል ሳንበርድ ዝብልዋ። ፈልጣ ከለኹ ሪኣ ኣለኹ። እዚኣ ሕጂ ኣብዚ ገዛ፣ ኣብዛ ካንሸሎ ገዛና ውፅእ ምስ በልኩ፣ ነተን ኣብኡ ዘለዋ ዕምባባ ምፀ ክትወስድ ፀኒሓትኒ ስኢለያ። እቲ ዓንተወይ ዝበልካዮ እቲ ምቕታል እንድዩ። መቸም ብዙሓት ጨራሩ እንደ ቀቲለ፣ ቀትለን ከለኹ ኣብቲ ይሕዘን እሞ፣ እቲ ክንቲተን፣ ሚዛነን፣ ገለመለ ብዙሕ እየ ዝርእዮ። ሽዑ ኣይድንግፅን እየ ነይረ። ሕጂ ክሪኦ ከለኹ፣ ካብቲ ፅባቐኤን እቲ ምንባረን ህይወተን ስለ ዘገደሰኒ፣ እንደገና ክኽሕሰን ኢለ እየ መስለኒ፣ ስእለን ኣለኹ። እዚኣ ዝሰኣልክዋ ፅቡቕ ስእሊ ኣላ፣ ናይዚኣ ኣብ ማይ ሑፃ ዝሰኣልክዋ። ቫሪያብል ሳንበርድ እያ ትበሃል። ኢንፋክት ሓደ ሰብ ምስ ረኣዮ ናተይ ስእሊ ኢሉ፣ ኣብ ደቡብ ኣፍሪቃ እዩ፣ ናብ ሰሜን ዩኒቨርሲቲ መስለኒ እዛ ስእሊ እዚኣ ተገድሰና የለን። ቢኮዝ ፅቡቕ ስእሊ እያ እዚኣ። ፅቡቕ ስእሊ እያ። እታ ናተይ ምስ ረኣኻያሲ እዛ ናትካ ፅቡቕቲ ከም ምዃና መሊሱ ክረጋገፀልካ እዩ። ክርድኣኒ ማለት እዩ። እንታይ ከዓ ካልእ ኣብቲ ብዛዕባ ሮማንቲካዊ ቅብኣታት ይዛረቡ እዮም። ሓደ ግጥሚ እውን፣ ብዛዕባ ግጥሚ እውን ይዛረቡ እዮም። ኪኖው እዛ ነገራዊት ዓለም፣ ማቴሪያል ዝኾነ ወርልድ ኢሉ፣ ሓሳባት፣ ዝኽሪ፣ ድሌታት ተሰኪመን ይበራ እየን ይብል። ሓሳባት፣ ዝኽሪ፣ ድሌታት ተሰኪመን ይበራ እየን ይብል። ናይ መን ሓሳብ? ናይ መን ዝኽሪ? ናይ መን ድሌት? ናትና? ፍጥረት እንድየን ናተን ኣለወን። ምስ ግዜ ዝኸዳ እየን። ምስ ማይን ምስ ምግብን ዝኸይድ እዩ። ስለዚ ኣበይ ኸዳ፣ መዓስ ኸዳ፣ ኩለን ዝፈልጥ። ካብ ሳይቤርያ ዝመፅእ ኣዕዋፍ ኣሎ። ናብዚ መፅእ። እንታይ ኣብኡ ማይን መጋሓጫን የለን ኣብኡ። ኣባና እየን ዝመፃ። ማይግረንት። ስለዚ ንሳተን ከም ሰብሲ ኣሎ እቲ ናይ ሰብ ጠባይ እዩ ዘለዎ። እወ፣ ሕጂ ንሰን እሳቶም ብከምዚ ገይሮም፣ ብኣርት ማለት እዩ፣ ስነ ጥበብ፣ ብስነ ፅሑፍ፣ ኪኖ ነገራዊ ዓለም ኢሎምና። ሓሳባት፣ ዝኽሪ፣ ድሌታት ተሰኪመን ይበራ ኢሎም። በረኸት ደኣ ዘይከምኡ ኢሉ። እንታይ ኢሉ? ደሃየንስ እኳ ሰሚዐ ነይረ። ደሃየንስ እኳ ሰሚዐ ነይረ። ብዕላል ዕላል መጺኡ ወረ። እንታይ ደኣ ኮይነን ደንጉየናና ቅልቅል ዘይብላ በቲ ገደና። እታ ሞይ ከኣ እዘን ለኻኺቶናስ ደንጉየን እምበር ጠፊኤን ክትብል ከላ፣ ለኻኺቶናስ ደፊኤን እምበር ነዚኤን ተሰኪመን ዝበራ ነቲ ሓሳብ ናይቲ ወዲ ሰብ እውን፣ እቲ ኣንተወይ ዝበልካዮ መጀመርያ ምትእስሳር ምስ ሰብ ዘለወን ድሌቱ፣ ሓሳቡ፣ ዝኽሩ ንዕኡ እውን ተሰኪመናሉ እየን ዝበራ። ዝኽሩ ተሰኪመናሉ እየን ዝበራ። ደንጉየናና ክብል ጸኒሐን በሪረን ቅልቅል ደኣ ዘይብላ በቲ ገደና ይብል ከኣ በረኸት። ብርብርብር ኣብ ቅድመና ፍርፍር ክብል ዘይብላ ይብል። ስለዚ ሓደ እዩ። ግን ካልእ ኣላ ሓንቲ ቃል ምናልባት ዝያዳ ከተብርሃለይ እንታይ እዩ ዝብል፣ ከምቲ ኣብ ሮማንቲካዊ ቅብኣ ንሪኦም እዮም። ቅብኣታት በብዓይነቶም እዮም። እዞም ሮማንቲካዊ ቅብኣ ምስ ከምዚ ዝኣምሰለ ነገር ምትእስሳሮም እዞም ሃየስትኻ ከመይ ትሪኦ? ከምዛ ዝብለካ ዘሎ እዚ ሓድሽ ዝምድና ወይ ሓድሽ መረዳእታ ተረኺቡ ዘሎ ብዛዕባ ናይ ኣዕዋፍ ቅድም ከም ዝበልኩኻ ብስእሊ እዩ ነይሩ። ሕጂ ግን ስእሊ ምስ ኮነ ኩሉ እዩ ወፂኡ፣ እቲ ናይ ሓቂ እዩ ወፂኡ፣ እቲ ፅባቐ እዩ ወፂኡ። ወዲ ሰብ ከዓ ተላሊና እዩ ዝብለካ። ሰብን እንታይ እዮም ዝብሉ መስለካ? ኣብ ሓንቲ ድሓር ዝበፅሕና እምበር ኣብ ሓንቲ እንታይ ኢሉ ኣሎ መስለካ? ኣብ ሓንቲ ኣላ፣ እንታይ ይብል መስለካ? ሓንቲ ስእሊ ናይ ሓንቲ ዑፍ ሰኣልኩ ኣነ ኣብ መንጎ ነፋሲትን ማይ ሓባርን እንታይ ኢሉ? ኣብ መንጎ ነፋሲትን ማይ ሓባርን ስእሊ ስኢልካ? እወ፣ ብዙሕ ስእሊ፣ እወ፣ ብዛዕባን ክንዛረብ ጽቡቓት ስእሊ። እዚኣ ግን እታ ዝበለ ዝበርትዐ ዘረባ ተዛረብዋ። ኣብዚኣ ዘላ እያ፣ እዚኣ እታ ስእሊ ጽናሕ ርእየካ። እንታይ ኢሎም መስለካ ኣብዚኣ? እዚኣ ኢንተርናሽናል ኤግዚቢሽን እያ ነበረት ኣብ ሮም እያ፣ ማርጉታ እያ። እንታይ ይብለካ ኣብዚኣ መስለካ? ዋው፣ እወ፣ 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 እወ። እዚኣ ስፐክልድ ዊቨር ይብልዋ። እዚኣ ጸሓፍዎ ምስ ክንትርጉማ ኢና ደሓር፣ ገለ ዓይነት እያ ክትጽብቕ። ኣብ መንጎ ነፋሲትን ደቀምሓረ ስኢላ ኣብ ጎልጎል ዓላ። እንታይ ኢሉ ካብዚኣ? እንታይ ኢሉ ምዛረብ፣ እወ። ኣብ ኣንብባብ ተታሕተ እንታይ ኢሉካ? ኣብ ኣንብባልካ ጽናሕ። ኣብዚኣ እንታይ ኢሉካ መስለካ? In its most natural gesture, turned this prayer into a silent prayer to the mystery of life. Art returns a lost child, humanity, to his mother nature. ተመሊስና ናብኣ ተመሊስና። ጥበብሲ ነቲ ዝጠፍአ ህፃን ናብ ሪያሊቲ፣ ናብ ክውንነት፣ ሂውማኒቲ፣ ናብቲ ኔቸር ከዓ፣ ናብቲ ኔቸር ይመልሶ፣ ናብ ባህሪ ይመልሶ። ስእልሲ ናብ ባህሪ ይመልሶ እዩ። ዓሚቕ እቲ ትንተና ዝወሃብ ዘሎ። እጂ እንታይ እዩ ምስኡ ክኸይድ ደልየ ዘለኹ? ኣነ ብዓቕመይ ዝፈልጠን ጨራሩ ኣለዋ ኣስማተን። ግን ብዙሓት ከዓ ኣይንፈልጠንን ኢና ኣስማተን። ሕጂ እንታይ እዩ ክሓይሽ? ንኣብነት ናብ ዓድና እሞ ንመለስ። እዘን ኣዕዋፍ፣ ብዙሓት ኣዕዋፍ እንድየን ዘለዋና። ንኣብነት እዚኣ ንሓደ ከረይ ዝበሃል ጭሩ እያ ትመስል። ከረይ ኣብ መሸላ እዩ ዝበልዕ። ስውት ምስ በለ ኣንታ ኣንታ ዓቢሉ ነቲ ጸባ እዩ ዝወስዶ። ሰረይ ኣዝዩ ጎራሕ እዩ። ጭጭጭ ጭጭጭ ይብል። ሕብእ ይብል። ከመይ ከም ዘሎ ሕብእ ይብል፣ ተሓቢኡ ይጸንሕ። ድሓር በሊዑ ምስ ወፀ ኢኻ ፍር ክብል ከሎ ትሪኦ ከረይ። ሕጂ ባህርያቶም፣ ብዛዕባ ባህርያቶም ክንዛረብ፣ ኣብ ስነ ጥበብና፣ ኣብ ኣርት ናህና፣ ኣዕዋፍ ብዙሕ እንድየን ዝዝከራ፣ ግን ዋሪ ትዝከር እያ፣ ባሬቶ ትዝከር እያ፣ ወይቦ ዝከር እዩ። ግን እዚኣ ኣለዉ ሓደ ክልተ። ወይቦ ሕጂ እቲ ብጫ ጸሊም እቲ ብጫ ንሱ ሕጂ ዊቨር ይበሃል። ዊቨር ይበሃል። እዚ ከዓ ዊቨር፣ እዚኣ ከዓ ስፐክልድ ካብቲ ናቶም ዊቨር እያ። እዚኣ ከዓ ስፐክልድ ዊቨር እያ ትበሃል እዚኣ። ሕጂ እንታይ እዩ መጀመርያ፣ ከመይ እዩ ክተሓዝ ዘለዎ? ንኣብነት ኣብ ኢኮ ቱሪዝም ኢንዳስትሪ ኣዝዩ ኣገዳሲ ምዃኑ፣ በጻሕቲ ኣዕዋፍ ጥራይ ክርእዩ ዝመጹ ቱሪስት ከም ዘለዉ ብወረ ንፈልጥ ኢና። ይመጹ ዶ ኣብ ዓድና? ይመጹ፣ እወ። ስለምንታይ መስለካ? ኣጋጢሞምኻ ዶ ፈልጡ? ንኸምኡ ኢሎም ዝመፁ ፓርቲኩላር። ከም ዝብለካ እኮ እቲ ናይ ኣዕዋፍ ናይ በርድ ዋቺንግ ብዓለም ደረጃ ሓደ ዓይነት ዲስፕሊን እዩ። ፅቡቅ ዲስፕሊን እዩ፣ ስልጡን እዩ፣ ናይ ሃብታማትካ እዩ። ኤክስፐንሲቭ እዩ። ሕጂ እዚ ወዲ እዚ ፀሓፋይ ማይክል ናይጀል ሬድማን ዝብሎ በዚ ኣፍሪካን በርድ ክላብ ምስ ረኸብክዎ ኣብዚ መፅኡ መፅሓፍ ዝፀሓፈ ብዙሕ እዩ ፅሒፉ ዘሎ ብዛዕባ Birds of the Horn of Africa። ሕጂ ናይ ዘይምምፅኦም ክመፁ እዮም፣ ግን ኣብዚ ዝሓለፈ ነልካ እዚ ግናይ ናይ ኢትዮጵያ ኩነታት ንዓና ብዘይ መጠን ወፂዑና እዩ። ሰላም እንተዘየለ ቱሪዝም የለን። ዋላ ናይ ኣዕዋፍ፣ ዋላ ናይ ባቡር፣ ዋላ ናይ ኣርቴኮ ሰላም እንተዘየለ ቱሪዝም የለን። ኣነ ሕጂ ኣባል እየ ናይ ኢንተርናሽናል ኤኮ ቱሪዝም ሶሳይቲ ዝበሃል። እዚ ኢንተርናሽናል ኤኮ ቱሪዝም ሶሳይቲ እንታይ እዩ ዝብል መምርሒ እዩ። እንታይ እዩ ዝብል ናቱ መምርሒ? መምርሒ ሰለስተ ነገራት እዩ ቱሪዝም ይብል። ሓደ ቱሪዝም ነቲ ባህልን ልምድን እምነትን ናይቲ ሃገር፣ ናይ ዝኾነ ሃገር ኣሉታዊ ፅልዋ ዘይገድፍ፣ ኔጋቲቭ ባህልን ልምድን እምነትን። ካልኣይ ንኣከባቢ ዘኽብር ኢንቫይሮንመንት። ሳልሳይ ከዓ ኣውራ እቲ ቁጠባዊ ረብሓ እቲ ህዝቢ ክረክብ። እምበር እዚኦም ማልቲናሽናል መፂኦም ሓደ ሆቴል ከምዚ በዓል ኣብ ኬንያ ዝገብርዎ ኣለዉ ማልቲናሽናል፣ እቲ ሎካል ህዝቢ ብዙሕ ኣይረክብን እዩ። ሕጂ ግን ክኸውን ዘለዎ ቱሪዝም ግን እንታይ ኣለካ ክጥቀም ኣለዎ፣ እቲ ህዝቢ ክጥቀም ኣለዎ። እዚ ሕጂ ብከምኡ ደረጃ ኢና ንሕና ከነማዕብሎ ቱሪዝም፣ ቢኮዝ ሰላም ዳርጋ ተረኺቡ ኢኻ ትብል ሕጂ። በቃ ሰላም እንተሎ ቱሪዝም ኣሎ ማለት እዩ። ቱሪዝም ከዓ ዓብዪ ክስታይ ክኸውን ይኽእል እዩ፣ ዓብዪ ናይ ቁጠባ መኽሰብ ክኸውን ይኽእል እዩ። ካብ እዘን ኣዕዋፍ ኣብ ባህርያተን መፂና ክንዘራረብ ንኽእል ዶ? ንኣብነት ከመይ ገይረን ካብ ተፃይ ይከላኸላ? ካብ ተፃባኢ ነገር ይከላኸላ? ብሓባር ድየን ዝከላኸላ? ንኣብነት ተመን መሳሊ ይመፅእ። እንታይ ይርኢ ኣብዚ ኣዕዋፍ? ሓደ ነገር እንድሕሪ ተፃይ ዝመስል ተቐልቂሉ ብብዝሒ ኮይነን ተኣኻኺበን ይዕገርግርኦ። ኣብቲ ከባቢ በቃ ልቡ የጥፍኣሉ። እዚ ናይ ምንባር ክስታየን። ኣነ ኣብዚኣ ክስታይ ኣይፅናዕካያን። ኖ፣ ኣነ ከም ዝብለካ ዝረኣኽዎ ንኣብነት ክልተ ኤፒሶድ፣ ክልተ ክስታይ ኣለዋ ናይ ኣዕዋፍ። እቲ ሓደ እዚ ጭርናዕ ኣብ ክስእል ኣብ ኮርባርያ ከይደ ሓደ መዓልቲ ኮፍ ኢሉ ሓደ ብዕራይ ኣብኣ እሪኦ ሳዕሪ እዩ። መሓር ሓደ መፂኡ ጭርናዕ ንየማን ጀሚሩ ንፀጋም እንደገና ንየማን ዝተመለሰ ተኻልኤቱ መፅያ። መፅያ። እዚአን ብስእሊ ኣለዋ፣ ንሰለስቲአን። ስእሊ ኣለዋ ኸ። እዚ ሕጂ ኮሚኒኬሽን እዚ። ዋ፣ ረአየን ዶ? ናይ ርክብ። ፀዊዑ ኣለኺ ዶ እኳ ኢልዋ። እወ። ንየማን። ፀጋም። ድሓር መፂኣቶ ኣለኹ ኢለ፣ ክልቲአን ሕጂ ምስቲ ቀርኒ ክትሪኦ ከለኻ፣ እወ። ፅቡቕታ ስእሊ እያ ዝገርመካ። እወ፣ እዚኣ ክትበና፣ እዛ ስእሊ እዚኣ ሕጂ ኣብ ሮማ ዝመፅእ ዘሎ ዕለት 2 ኣብ ሮማ ኣብ ኤግዚቢሽን ሓንቲ ካብቲ ዝቐረበት እያ። ዝቐረበት እያ። ሓንቲ ቀሪባ ኣላ። እወ። ዋ፣ ኣብ ሮማ ሕጂ እንታይ ናተይ ሰለስተ ስእሊ መሪፆም። ሓንቲ እዚኣ። እወ። ክልተ ከዓ፣ ሓደ ኣሎ፣ ሮለር ዝብልዎ መፅሓፍ የለን፣ ምስ ኮይኑ ከርእየካ ይኽእልን፣ እታ ስእሊ ከርእየካ ይኽእልን፣ ኔክስት ታይም ከርእየካ እየ። ሓደ እንታይ ብልዎ ኣሎ መስለካ? ኣቢሲኒያን ሮለር ብሎ። ሓበሻ ኣሎ። ሓበሻ ጭሩ። ፅቡቕ ስእሊ ኣሎ። ዑፍ እዩ። ናቱ ክዘለነ ስእሊ ክፅቡቕ ማለት እዩ። ኣበይ ስእሊ ኣሎ መስለካ እዚ? ኣብ ዓላ በረድ። እወ። ኣይርከብ። ኣቢሲኒያን ሮለር ኣብኡ ስእሊ ዘሎ። እወ። በቃ ሕጂ ካልኣይ ከዓ እንታይ ኢለ ስእሊ ኣለኒ ኣቕሪበ ኣለኹ። ናቱ ሮለር ኮይኑ ግን እዚ ዝመፀ እዩ። ዝገሸ። ክረምቲ ኮይኑዎ ዝመፀ ኣብዚ እዩ። ንሱ ከዓ መን ይብልዎ? ዩሮፒያን ሮለር። እዚአን ክልቲአን ስእሊ ከርእየካ እየ ሕጂ። ፅቡቕ። እዚአን ክልቲአን ስእሊ ሕጂ ኣብዚ እንታይ ኢሎም፣ ኣብዚ እንታይ ኢሎም? ኤውሮጳን ኣፍሪቃን ተላጊቡ እዮም ዝብሎም። ሮለር። ክልቲአን። እዛ ሓንቲ መፅያ፣ እዚ ሓደ ግን ነባሪ እዩ፣ እዛ ሬዚደንት። ኩሎም ኣስማት ኣለዎም እዞም ናይ ደገ ስእልታት። ኩሎም። ንሕና ኣስማት ስለ ዘይተዓቀበ ዶ ኾን ይኸውን ወይስ? እዚኣ ሕጂ ኣነ ካብተ እዚኣ ናተይ፣ ኢንፋክት፣ ሕጂ ኣነ ኮንሰንትሬት ገብር ተልየ ዘለኹ። ኣነ ሕጂ 80 ዓመት ገይረ ኣለኹ። ብዙሕ ግዜ ኣለኒ እየ ዝብል፣ ግን ብዙሕ ኣይኮነን፣ ዩ ኖ። እወ። ሕጂ ናብኣ ኮንሰንትሬት ገብር ተልየ ዘለኹ። እተን ኣባናን ኣብ ኢትዮጵያን ጥራሕ ዝርከባ፣ ንዓአን ስእሊ ቀሪበ፣ መነመን ከም ምዃነን ክነግር ኣላ፣ ኤግዚቢሽን ገርና ወይ ቴሌቪዥን ገርና። እዚአን እንታይ፣ ብኮ ሽም ኣለዎም ትግርኛ ከዓ። ንኣብነት ሓደ ዑፍ ኣሎ፣ ዋይት ቺክ ቱራኮ ዝብሎ ኣሎ፣ ፅቡቕ፣ ፅቡቕ እዩ። ፅቡቕ ማለት እዩ። ቀጠልያ፣ ሰማያዊ ዝመስል ዘለካ። እወ። ሕጂ ኣብ ፍልፍል ከይደ እዚ መን ትብሎ ኢለ ኣብኡ ነይሩ ሓደ ሓረስታይ፣ እዚኣ ሌሚን ኢና ንብላ ኢሉ። ሌሚን። ሌሚን። እዋ። ፅብቕቲ። እዋ። ኣነ እንታይ ክገብረልካ እየ? ግን ብዛዕባ ሕጂ ነገት ይስማዕኽዎ፣ ሓደ ምስ ረኣኽዎ፣ ነፍሱ ይምሓር ደሱ እንድዩ። እዛ ስእሊ ምስ ረኣኽዎ እንታይ ኢሉ፣ ስእሊ፣ እዚ ኣይንቋሕኾ እንክጥዕም ኢልኒ። ስለዚ ኔጋቲቭ ርኢኻ እዚኣ? እዋ፣ እወ፣ ግን ዘይምፍላጥ ከዓ ኔጋቲቭ ኣይኮነን። እወ፣ ኣይኮነን። ፈፂምካ፣ ፈሊጥካ። ግን ሕጂ ሓንቲ ፅቡቕቲ ነገር ተማሂረ። እዚ ጭሩ እዚ ከዓ፣ እዚ ጭሩ እዚ፣ ኣነ ንስኻን ዘራኽበና ነገር ኣሎ፣ እዚ ዑፍ እዚ። ኣነ ኣብ ማይ ውዒ ረኺበዮ፣ ስኢለዮ ኣለኹ። ንሱ እዩ። ስኢለዮ ኣለኹ። ሽሙ ከዓ ነገርካኒ። መን ኢልካዮ? ለሚን? ዋይት ኣብዚቱ ፃዕዳ ኣሎ። ዋይት ቺክ ተውራኮ እዩ። ክነፍር ከሎ ቀይሕ ይወፅእ። ይወፅእ፣ ይወፅእ። ንሱ እወ። ኣሎኒ ንሱ። ሕጂ ኣነ ከዓ ምስቶም ኣብቲ ናይ ዕዋፍ ኣብኣ ኢንፋክት እንኳዕ ዘከርናዮ እዚኣ። ስለምንታይ መስለካ? ከምኡ ዓይነት ዑፍ ተራኮ እንድዮም ዝብልዎ፣ ፅቡቓት እዮም። እወ። ካብቶም ፅቡቕ ኣዕዋፍ እዮም። ሕጂ እንታይ ኮይኑ፣ ኣብ ኣፍሪቃ ኣለዉ ብዙሓት። እወ። ሕጂ እዚ ዑፍ እዚ ስእሊ ኣብዚ ኣብ ምሳይ የለን፣ ስእሊ ብሮማ እዩ ዘሎ መስለኒ። እዚ ኣባናን ኣብ ኢትዮጵያን ኣብ ደቡብ ሱዳን ጥራይ ዝርከብ። የለን ኣብ ካልእ። ኣብ ካልእ የለን። የለ፣ ፅቡቅ መዓት እዩ። ፅቡቅ መዓት እዩ፣ እወ። እወ። ዋይት ቺክ ተውራ፣ ኣናቱ ሕጂ ስእሊ፣ ፅቡቅ ስእሊ እዩ ዘሎ። ሓንቲ ስእሊ ግን ኣላትኒ መስለኒ፣ ኣብዚ ኣብ ናተይ ዴስክቶፕ ኣብ ክስታይ ከሎ፣ ኣብቲ ሩባ፣ እታ ሩባ ፍልፍል፣ ኣብኣ ከሎ ኣላትኒ። እወ። ዋይት ቺክ ቱራኮ። ሕጂ ብዛዕባ ብዙሕ ክንዛረብ ኣለና። ስለምንታይ እንተልካኒ፣ እወ። ብዙሓት ተውራኮ ኣለዉ ዓይነት ኣብ ኣፍሪቃ። It's an African bird። ሕጂ ኣይቮሪ ኮስት ድዩ መስለኒ ሓደ ከም ናሽናል በርድ ገይሮም ንዕኦም መዝጊቦም ኣለዉ። እዚኣ መፁ ከዓ እዞም ኤርትራውያን ነግራማት ከይብሉና እምበር፣ ኩሉና ናሽናል በርድ ገይሮም? እወ፣ ኣይኮኑን። ንሃና፣ ኣባና ጥራሕ ኖ፣ ናሽናል በርድ ክገብራ ዝኽእል ንዓ፣ እወ። ሰለስተና ኢና። ንሕናን ኢትዮጵያን? ኢትዮጵያን ደቡብ ሱዳንን ኢና። ደቡብ ሱዳን ኢና። ኣይቮሪ ኮስት ናቶም ዓይነት ተረኮ ኣለዎም። ናቶም ዓይነት ተረኮ ኣለዎም። እወ። እወ። ያ። ናህና ሕጂ፣ ለሚን ኢልዎ እሱ ኣይ ዝበልኳ። እወ። እዚኣ ለሚን ኢና ንብላ ኢልኒ። ዋሪ ኣብ ካልእ ቦታታት ኣለዋ ዶ? ዋሪ? እወ። መሊአ። ኣብ ብዙሕ ዓድታት ኣለዋ። ኣብ ብዙሕ ዋሪ ዓድታት። እሞ መሊአ፣ መሊአ፣ ዋላ ንኤውሮጳ ኣለዋ። ካብ ናህና ተፈልያ ድየን? ኖ፣ ኖ፣ ዋሪ ዋሪ እየን። ስታርሊንግ እዚ ሽመን ኩለን። እወ። ግን ሓደ ዋሪ ኣሎ። ሓደ ዓይነት፣ ሓደ። እወ። ኣባናን ኣብ ኢትዮጵያን ጥራሕ ዝርከብ። ሕጂ ሰንዓፈ ከይድ ኣለኒ። ሰንዓፈ ከባቢ፣ ኣብዚ ኣቢሲኒያን ሃይላንድስ እዩ ዝርከብ። ኣነ ኣብ ከባቢ ክስታይ ዘሎ። የብለይን ፅቡቅ ስእሊ ናቱ። እወ፣ ሕጂ እወ። እንታይ ሓሳባት እየ ዘለና? ኣነ፣ እዚኣ በፂሐ ምስ መፃኹ፣ ዳርጋ ነዚ ስራሕ እውን ቁሩብ ኣወግድ ኣቢለ ነዚኣተን፣ ነዘን 13 ድየን 18 ኣባናን ኣብ ኢትዮጵያን ዝርከባ ኣዕዋፍ ንዓኣን ምስዓብ። ንዓኣን ስኢለ ሓደ ንእሽቶ መፅሓፍ ጌርና ሽም ከመይ ከም ዝግበር ንፍትን ኢና መቸም። ስም ከመይ ጌርካ ምወፀ? እንታይ ርእይቶ ኣለካ? እቲ ሽም እቲ ኣብ ከባቢ ዘሎ ሽም ዝፈልጦ። እወ። ንኣብነት ኣለና ሓደ ጭሩ ገበላ ንብላ ሕጂ ሃውስ ስፓሮ ብሎ እዚኣቶም ተርጉምና ኣይኮነን። እዞም ናህና ግን ኣብኡ ከሎ እዚኣቶም ጭሩ ገበላ ኢሎማ፣ እቶም ፈረንጂ ከማን ሃውስ ስፓሮ ኢሎማ። ሃውስ ስፓሮ እዮም ዝብልዋ ንገበላ? እወ። ጭሩ ገበላ። እወ። ንወይቦ ከ እንታይ ይብልዋ? ዊቨር። ዊቨር ይብልዋ። እወ። ኩምራዛ ኣላቶም ድያ? እወ፣ ኩምራዛ ኣላቶም። እወ። ሁፖ እዮም ዝብልዎም። ግን ኩምራ፣ እወ፣ ሁቦ ኣሎ። እወ። ኣሎ። ካብታ ዝደቐቐት ዘለዎም ኣይመስለኒ። ናይ ኣውሮጳ ዘሎ I think፣ ኣብ ኣፍሪቃ ጥራሕ ኣይመስለኒ። እወ። ሳገምቲ ኣለዋና ድየን ካብዚ ዓዲ ዶብ ሰጊረን ዝኸዳ ብገለ ናይ ኣየር ኩነታት? ኖ፣ ኖ፣ ናህና ኣይኮናን፣ ናታቶም እየን ዝመጻና። ናታቶም ግን ናህና ኩሉ መዓልቲ ኣብዚ እየን። ናትና ግን ኣጋይሽ ኣለዋና። እወ፣ ጽቡቕ። ኖ፣ ኖ፣ ናህና ኣጋይሽ ደኣ ንቕበል። ናህና እዚ እቲ ኣየር ናህና ከዓ ክስታይ ማይልድ ሙሉእ ዓለም፣ እወ። ሙሉእ ዓመት ናይ ምግብን ናይ ማይን ሽግር የብለንን። ኣብ ከባቢ ባሕሪ፣ ዓብዪ ሰፊሕ ገምገም ባሕሪ ኣለና። ኣብኡ ዝተፈላለየ ኣዕዋፍ ዘለዋ? መሊአን። እሰን እውን ኣለዋ። ኣውራተን ዝሓልፋ ኣብኡ ስለምንታይ ማይን፣ እወ። ኩሉ መዓልቲ ናይ ማይን ናይ ምግብን እንድዩ። እወ። በዚ ኣይላንድ ኣለዋ መዓት እየን ዘለዋ። ብዙሕ፣ ብዙሕ፣ ከም ዝብለካ ናይ ኣዕዋፍ ነገር፣ ኣዋና ናይ ቱሪዝም ናይ ኣዕዋፍ፣ bird watching, we're going to be in fact, a hot spot እዮም ዘለና። ናህና ሆት ስፖት እዩ። እዋ። ብጣዕሚ ኣገዳሲ እዩ። Absolutely. ንሃገርና ኣዝዩ ኣገዳሲ እዩ። Absolutely. ደቅና ኸ ካብ ሕጂ ጀሚሮም ክለምዱ ኣሎ። እሱ እንዲ ፍቕሪ ናይ ጨራሩ ንሱ እየ ዝደሊ። ኣነ ኣዕዋፍ፣ ሕጂ እወ። እንታይ ክንገብር ዘለና? ማሕበር ሰኣልቲ ወይ ማሕበር ናይ ኣዕዋፍ ክንገብር ኣለና። እወ። ኣውራ ዘለና ሚሽን ንሕና ሕጂ ንመንእሰያት ምንዳቕ እዩ ዓርከ። እወ። መንእሰያት፣ መንእሰያት፣ መንእሰያት። እወ። ብፍላይ ድማ ሕጂ ኣብዚ ገጠር ዘሎ ሕብረተሰብና ነተን ዝተፈላለያ ኣዕዋፍ ነናተን ኣስማት እውን ይህልወን እንድዩ፣ እወ። ዝፈልጥወን ዝህብወን እወ። ኣስማት። ዋርስ ናቶም ምዃኑ ፍሉጥ እዩ፣ ባሬቶ ናቶም ምዃኑ ፍሉጥ እዩ፣ እወ። ገበላ ናቶም ምዃኑ እወ። ፍሉጥ እዩ። እቲ ኩሉ ኣስማት ክንፈልጠሎም ንኽእል ኣብዚ ናይ ረጋቢት ኢና ሽም ተረኸብና። ኣብ ከተማ ዘለዋ ጨራሩ ኣዝየን ውሱናት እየን። እወ። ኣብ ገጠር ዘለዋ ይበዝሓ፣ ኣብ እወ። በረኻታት ዘለዋ ይበዝሓ። እወ። ንዓኣተን እውን ብምምሕዳራት ድዩ ብገለ ካምፔይን ጌርካ፣ ወፍሪ ጌርካሲ እወ። ነተን ጨራሩ እንዳሰኣልካ ኣስማተን እወ። ምሓዝ፣ ምዕቃብ፣ ከይጠፍኣ እወ። እውን እንታይ ይግበር? እወ፣ እሞ እሱ እንድዩ፣ እዚ ነገር እዚ ሕጂ ክንገብሮ ዘለና ባዕላና ብህይወትና ከለና ንዓይ ዝመስሉ ሰባት ኩላና ክንገብሮ ዘለና ናብ መንእሰያት ምሕላፍ እያ እዚኣ። እወ። ናብ መንእሰያት፣ ናብ መንእሰያት። ኣብ መንእሰያት ምሕላፍ እያ። እወ። ቅድሚ ናብ ካልእ ሪኻ ናይ ኣግማል ነገር ብብዙሕ እዩ ተሳኢሉ ኣብ ሃገርና። ናይ ኣግማል ሓደ መጀመርያ ንገዛ ርእሱ ገመል ናህና እንታይ እዩ ዝበሃል? ኣርማ እዩ። ኣግማል ከዓ ብዙሕ ኣብ ስእሊ፣ ኣብ ቅብኣ፣ ኣብ ገለ ንሪኦም ኢና። እወ። ሕጂ ብዛዕባ እቶም ኣብ ከባቢ ሽዕብ ዝሰኣልካዮም ኣግማል ዶ ክንዕልል? ሽዱሽተ መጽሓፍቲ እንድየን፣ ሽዱሽተ ካታሎግ እየን። ማርጉታ፣ ማርጉታ ሞላልየና። ማርጉታ እንታይ እዩ? ማርጉታ ማለት ኣብ ሮማ ቪያ ማርጉታ ዝበሃል ሓደ መገዲ ኣሎ። ቪያ ማለት ስትሪት ማለት እዩ። ሕጂ ኣብኡ እንታይ እያ ትብል? ቪያ ማርጉታ ማለት ላ ቪያ ደሊ ኣርቲስት እዮም ዝብላ ጥልያን። መንገዲ ስነ ጥበባውያን። ኣብኡ ሕጂ ሓደ ጋለሪ ኣሎ፣ ናይ ኣርት ጋለሪ። እዛ መጀመርያ ስእሊ ናተይ ኣብቲ ኤግዚቢሽን ምስ ካልኦት 30 ዝቐረበት እዚኣ እያ፣ ከም ስእሊ። ከም ስእሊ። ስለምንታይ ናቶም ሰለስተ ዓይነት ኤግዚቢሽን እዮም ዝገብሩ፣ ናይ ስእልን ናይ ኢድ ስእልን ናይ ፖኤትሪን። ሕጂ ኣብቲ ናይ ፎቶግራፊ ኤግዚቢሽን እዚኣ ቀሪባ ናተይ። ማደርስ ቱ ኢለያ ሰኣልክዋ። ዓዲ ከመይ ስኢለያ እዚኣ መስለካ? ብፍልፍል ወሪደ ወፅየ ንመገዲ ሽዕብ፣ መገዲ ጋሕተላይ። ደሓር ብማዕዶ ርእየን ኣለኹ እዚአን። ስለምንታይ እቲ ንኣዕዋፍ ክትስእል እቲ መስኣሊ ምሳኻ ስለ ዝኾነ ይጠቕመካ እዩ። ሕጂ ኣነን መሳሊተይን ናይ ኣዕዋፍ ስእሊ ከዓ ክስታይ ኣለኒ። ካሜራ ኣለካ? ካሜራ ኣለኒ፣ ለንስ ከዓ ኣለኒ። ሕጂ ብማዕዶ ምስ ረኣኹን ኣብኡ ከሎ መኪና ጠጠው ኣቢለ እዚኣ ስእሊ ስኢለ። ጽቡቕ መጽያትለይ ዝገርመካ እዩ። በርከ ካብ ርሑቕ ኮንካስ ተጽቡ ከም ዘላ ከማን ተርኢ ስእሊ እያ እዚኣ። እወ፣ ከምኡ እያ። እዛ ስእሊ እዚኣ ኣነ እቲ ሓደ ኣብ መንጎ ሽዕብን ጋሕተላይን እያ። ኣብ መንጎ ሽዕብን ጋሕተላይን እያ። እዋ። ሕጂ ንስኻ በየን ዲኻ ትመጽእ ነርካ? ወሪደ ካብ በስመራ ጀሚረሲ። ብሽዑ ወሪድካ፣ ብሽዑ ወሪድካ፣ ብሽዑ ወሪድካ። ወሪደ። ንሳተን በየን መጻ ነይረን? ካብ ጋሕተላይ ንሽዕብ። ንሽዕብ ኸዳ ኣለዋ፣ ንሽዕብ ኸዳ ኣለዋ። ስለዚ ብቂድመኻ እየን ዝመጻ ዘለዋ። ሕራይ። ርሓቕ ኢለ። እወ፣ ነዚኣ እዚኦም ክሪቲክ ዝገበሩ ዝፀሓፉ እንታይ እዮም ዝብሉ? ኮመንት ዝገበሩ። እወ፣ ክልተ ዝተጎልበባ ኣዴታት፣ ቬል ዝገበራ ኣዴታት ኣብ ልዕሊ ክልተ ግማል ብህድኣት ናብ ሰኣላይ ገፀን እንዳመፃ፣ ብህድኣት ቀስ ኢለን ናብ ሰኣላይ ገፀን እንዳመፃ። ሕጂ ናባኻ ገፀን ይመፃ ከም ዘለዋ ባዕሎም እዮም ኣብኡ ከሎ ስእሊ እዩ ነጊርዎም። እቲ ስእሊ እዩ ነጊርዎም። ብየማን ብፀጋም፣ ብየማን ብፀጋም እቲ ሳዕሪ ሓምላይ እዩ። ከምዚ እድያት ሓምላይ እዩ። ንዓይ ከም ዝተረደአኒ እቲ ተምር ሙሳ ዝንብሎ ኣግራቢ ሓምላይ እዩ። ብድሕሪኡ ግን ሓደ ኣፃምእ ምድረ በዳ ኣሎ ይብል። ምንፅፃር ናይዚኣቶም እቲ ኣፃምእ ምድረ በዳ ብድሕሪአን ዘሎ ምድረ በዳ ምስቲ ንሳተን ብህድኣት ዝኸድኦ ዘለዋ ጉዕዞን ብኡ ስኢልካ ሽዑ ከም ደራሳይ፣ ከም ሰኣላይ ዘይኮንኩ ከም ደራሳይ እንታይ ደሪስካ? ኣብ ውሽጥኻስ እንታይ ደሪስካ? ምፅኢልካስ እዚ ስእሊ እዚ ምፅኢልካስ ክስእሎ ምፅኢሉስ ቅጅል ኢሉ እኳ ክኸውን ይኽእል እዩ። ምስ ሰኣልካዮ ግን እንታይ? ገለ ይስሕቡኒ። ካብ መኪና ውርድ ኢለ ብማዕዶ ምስ ረኣኽወን ጠጠው ኢለ። ኢንፋክት ሓደ ጋሻ ነይሩኒ፣ ሓደ ፈረንሳዊ ነይሩ። ናይዚ ብዛዕባ ናይ ኤርላይንስ ናይ ኣማዴዎስ ክስታይ እዩ፣ ረፕረዘንታቲቭ እዩ። ሕጂ ሓቂ ዘረባ እዚ ናይ ዕድል ጉዳይ እውን ከምቲ ዓንተቦ ዝበልኩኻ እዩ። ስእሊ ዝገብራ ክትረአ ኣለዋ። ካልኣይ ብርሃን ክህሉ ኣለዎ። ሳልሳይ ኮምፖዚሽን። እዚአን ሰለስቲአን ኣብኡ ኣለዋ። ኣነ እታ ስእሊ ርእየያ እየ። ብርሃን ከኣ ኣሎ፣ ነቲ ኩሉ ዘርኢ፣ ነቲ ክተጥቡ ከላ ከማን ዘርእየካ። እቲ ኮምፖዚሽን ከኣ ከም ትብሎ ዘለኻ ቀጠልያን ጻምእን ወፂኡ። እቲ ቆልዓ ብድሕሪት ኣሎ፣ ሓደ ቆልዓ ብቅድሚት ኣሎ፣ ሓደ ቆልዓ ከዓ ይጠቡ ኣሎ። ካብ ኮረሻ እውን፣ ካብቲ መንጉድ ናይቲ ገመል እውን ውፅእ ኢሉ ከም ዘሎ እቶም ሃየስቲ ወይ ከዓ ኮመንት ዝህቡ ኣስተውዒሎምሉ። ንስኻ ስእሊ እቲ ፅቡቅ ነገር እንታይ መሰለካ ናተይ ዕድል? መጀመርያ ነገር እታ መሳኣሊት ምህላው፣ እቲ ሌንስ ምህላው፣ ድሓር እዚ ስእሊ እዚ ዓቢ ስእሊ እዩ። 1.5 ሜጋባይት እዩ። ስለዚ 1.5 ሜጋባይት ብዘይ መጠን ሃይ ሬዞሉሽን እዩ። እቲ ቁመት እውን ባህርያዊ ዘይመስል ረአዮ እሞ ካብ ጫፍ ናብዚ ዘሎ ቁመት ስሊም ኮይኑስ ቁመት ናይ ክልተ ዓበይቲ ነገራት ቁመት ወይ ካብ ናይ ዓበይቲ ሓወልቲ ቁመት መስል። ጠጠው ኢለን፣ እወ። እዚኣ ናይ ኮምፖዚሽን ዕድል እያ እኮ። ናይ ኮምፖዚሽን። ይከነበር እዚ ኮሪዮግራፍ ክትገብሮ ኣይትኽእልን እያ። ቢኮዝ ኣብ ምንቅስቃስ እየን ዘለዋ። እወ። ከም እንታይ ኢለ ሕጂ ኣብኡ ንክልተ ነገር ኢና ምሽ ርኢና። እንታይ ኢሎም እቶም ኣብኡ ዘለዉ? እቲ ደረቕን ጽንኩርን ድሕረ ባይታ ዝብልዎ ዘለዉ ነቲ ኣጻሚ እዩ። በዘን ክልተ ድሙቓት ኣዴታት ናይ ጽንዓት ባና ይፈጥር። ውዕውዕ ዝኾነ ካለር። ብሄረ ረሻይዳ ድየን? ብሄረ ረሻይዳ፣ ብሄረ ጉልባብ እዩ፣ ዝተሸፊነን ኣለዋ ይብል። ናይ ጽንዓት ትእምርትን ስእሊ እዩ ከዓ ይብል። ጸኒሑ ናይ ህይወት ሓድግን ሓያል ፍቕርን ምስ መሬት። ናይ ህይወት ሓድጊ እዩ ዝብሎ ዘሎ። ነተን ደቀን ዝህብኦ ዘለዋ ክንክን ማለቶም ድዮም? ሓድጊ ክገድፋ? ደቀን ናይ ኣዴታት ዝህባኻ ንወዲ ሰብ እኮ ከም ኣዴታት እኮ የለን። ሓቂ ዘረባ ከማን ኣይኮንና። ኣዴታት ኣዴታት እየን። ከም ኣዴታት ዘኸብር፣ ከም ኣዴታት ህይወት ዝፈጥር፣ ህይወት ዝህብን የለን። ስለዚ ኣዴታት ክቡራት እየን። እዚ ግዜ ዝቆረጾ ሰናርዮ እውን ይብሎ እዩ። ታይም እቲ ሰኣልካሉ ሰዓት ክንደይ ነይሩ? ኣብ ሰዓት ሰዓት 2 ከባቢ። እወ። ጽንሓኒ፣ ኖ፣ ሰዓት 2 ከባቢ እዩ። ኣብ መንጎ ሰዓት 12ን 2ን እዩ። ስለምንታይ ንጋሕተላይ ከድና ንባጽዕ ኢና ንኸይድ ዘለና። እወ፣ ኣብታት ገጹ እዩ። እወ። ሓንቲ ኣደ ምስ ክልተ ቆልዑታ። እወ። ሓደ ብዝባና ብድሕሪት ኣሎ፣ ሓደ ኸኣ ኣብ ሕቑፋ። እወ። እቲ ሓንቲ ቆልዓ ኸኣ፣ እቲ ሓንቲ ኣደ ኸኣ ቆልዓ ተጥቡ። እወ። እቲ ጉዕዞ ከይተረድኣ ሰለል ትብል፣ ወይ እቲ ጉዕዞ ከይተረድአን ሰለል ይብላ። ናይ ኣደ ንጽህናን ጸጋን እዚ እዩ ይብሉ እቲ ጽሑፍ። እወ። ፖየቲክ ዶ ኮይኑ? ኖ፣ እወ፣ ፖየቲክስ፣ ንሳቶም ከምኡ ይብሉ እዮም። ግን እቲ ነገር እሳተን እኮ ኣብ ክስታይ እየን ዘለዋ። ኣብ ህይወት፣ ኣብ ናይ መዓልታዊ ዝጉዕዞ እየን ዝገብራ ዘለዋ። ካብ ሓደ ቦታ ናብ ሓደ ቦታ ከዳ ኣለዋ። ንግሆ ካብ ሓደ ቦታ ጀሚረን እየን፣ ንምሸት ካብ ሓደ ቦታ ከምስያ እየን። ዝኸዳ ዘለዋ። እወ። እቲ ጉዕዞ ከይተረድአን ሰለል ይብላ። እወ፣ እቲ ጉዕዞ ከይተረድአን እኳ ይብለን፣ because ኣለወን እኮ፣ እቲ ይፈልጣ እየን። ካብ ሓደ ቦታ ጀሚረን ኣለዋ ንግሆ፣ እወ። ይኸዳ ኣለዋ፣ ናብ ሓደ ቦታ ከዓ ሓድራ እየን። እወ። ኣብ መገዲ ከም ኢለን እወ። ናይ ኣደን ንጽህናን ጸጋን ኣብነት እዩ ይብል። ዝኾነ እቲ ኣዘራርባ ፖየቲክ እዩ። እወ። ኣውራ እቲ ናይ ስእልኻ ብከምዚ ዓይነት ኣውራ ክድነቕ እቲ ናይ ኣደታት፣ ናይ ኣደ ምዃን እዩ ዘሎ፣ እቲ ቀንዲ ክስታይ ዘብሎም ዘሎ። ኣሁን ሓቆም ከ ናይ ኣደ መንነት፣ ናይ ኣደ ፍቕሪ እትገብሮ፣ መወዳእታ የብሉን። ኢንፋክት፣ ኣብኡ ኢሎም ኣሎ ምስቲ ሓደ ጸሓፋይ ናይ እወ፣ ምሳኻ ከምጻልካ እየ። እንታይ ይብል ነይሩ? እቲ ንጽጽር፣ እቲ ናይ ንጽጽር ጸወታ፣ እቲ ጌም፣ ኣብ መንጎ ጽንኩርነት ዝዓዘዘ ለውሃትን እዩ። ጽንኩርነት ኣሎ። ጸሓይ እዩ። ደረቕ እዩ። ደረቕ እዩ እቲ መሬት። ሃሩር እዩ። እወ፣ ዝዓዘዘ ለውሃት ኣሎ። ኣብ ከምዚኣ እታ ኣደ ካብቲ መንጉድ ናይቲ ገመል ፈልያ ቆልዓኣ ተጥቡ ዘላ። እወ። እቲ ቆልዓ ኸኣ ንዓኻ ይርእዩ መስለኒ፣ ናይቲ ሓደ ቆልዓ ብድሕሪት ኮይኑ ንዓኻ ይርእየካ ኣሎ። ብቕድሚት ከኣ ንሰለወ ከምዚ ኢሉ እዩ ተጠውዩ እወ። ዝርእየካ ዘሎ። ሕጂ እቲ ጸወታ ናይቲ ሰኣላይን ናይቶም ተሰኣልትን ጸወታሲ፣ ኣብ መንጎ እቲ ጽንኩርነት ዘሎ ዝዓዘዘ ለውሃት እዩ። እስኻ ለዋህ ኢኻ። ነዚአን ክስእለን ከለኻ ለውሃት ኣሎ ኣብ ውሽጥኻ። እቲ ክስታይ ፍቕሪ ኣሎ፣ እወ። ናይተን ትሪኦ ኣለኻ። ውሽጠን ከተንብቦ ኢኻ ትጽዕር ዘለኻ። ዋሲ ከም ዝብለካ ዘለኹ፣ እዚኣ ናይ ዕድል ጉዳይ እምበር፣ ናይ ዕድል እያ። ናይ ዕድል ጉዳይ እምበር፣ ከምታ ዓንተዎ ዝበልኩኻ እያ። እታ ናይ ስእሊ፣ እወ። ሓንቲ ስእሊ ዘብላ እታ መርኣያ እያ። እታ ዝሪኣ፣ ድሕሪ ተራእያ ስእሊ ክትከውን ትኽእል እያ ማለት። ስለምንታይ? ስእልና ምሓለፍና ከማን እኮ ከይሰኣልክዋ። ግን ድሕሪ ርኢኻያ ገለ ነገር ክሰኣል ዘለዎ፣ ክቕረጽ ዘለዎ ስለ ዘሎ። ስለዚ ፎቶግራፍ ክትረአ ኣለዋ፣ ብርሃን ክህሉ ኣለዎ፣ ኮምፖዚሽን ከኣ። እዚአን ሰለስቲአን ኣብኣ ኣለዋ። ተራእያ፣ ብርሃን ኣሎ፣ ኮምፖዚሽን ከኣ ኣሎ። እቲ ገጣማይ መን እዩ? ካሊል? ካሊል ጅብራን ኣሎ። ካሊል ጅብራን። ጅብራን ዝገበሮ፣ ዝጸሓፎ ብዛዕባ ኣዴታት ርኢኻ? ካሊል ጅብራን እወ። ገጣማይ እዩ። እወ። ሕጂ እንታይ ኢሉ? ወዲ ለባን እዩ፣ ለባን፣ ወዲ ሊባን እዩ። ሊባን፣ ለባን፣ ሕጂ ነዛ እስኻ ዝገለጽካያ ኣደ፣ ነተን እሱ ዝፈልጣ ኣደ፣ ኩልኹም እወ። ነደ። እንታይ ኢሎም? እዚኣቶም ኣጣሚሮም እንታይ ኢሎም? ከምቲ ካሊል ጅብራን ዝብሎ፣ እወ። ስራሕ ናይ ኣደ ጸሓይ ምስ ዓረበት እውን፣ እንተ ዓረበት እውን ጠጠው ኣይብልን እዩ፣ ይቕጽል እዩ። Il lavoro della madre non finisce mai, እወ። meno quando il sole si spegne። ሕጂ እንታይ እዩ ዝብል ዘሎ? እቲ ናይ ኣደ ስራሕሲ ዘለኣለማዊ እዩ። ጸሓይ ዓሪባ ዘይትምለስ ወላ እንተመሰለት ከማን እወ። ትነብር ብእምነት እዩ ይብል። Right. That's right. እወ። እወ። ከመይ ንክልቴኹም ከመይ ኣራኺቦምኹም? ኖ፣ እታ ስእሊ እያ ኣራኺባትና ንክልቴና። ስለምንታይ እታ ስእሊ ኣደ፣ ኩላና ደቂ ኣዴታትና እንዲና። ሕጂ እቲ ፍቕሪ ናይ ኣደ ሰባት ዩኒቨርሳል እዩ። ነዲኡ ዘይፈቱ ፍጥረት የለን። I'm sure፣ መጽናዕቲ ገበርኩን እምበር፣ ዋላ ጻጸ፣ ዋላ ሓርማዝ፣ ኣደ፣ ኣደ። ኣደ፣ ኣደ። ኣደ። ኣነ ሕጂ ከም ኣደይሲ ሰብ ዘሎ ኮይኑ ይስምዓኒ። ኢንፋክት፣ ዘሕዝነኒ ነገር ናይ ኣደይ፣ ብንእሽተና ኣቦና ኣብ 27 ዓመቱ ምስ ሞተ፣ እሳ ጓል 23፣ 24 ዓመት በይና ዓብያትና። በይና። በይና። ከምኣ ገይራ ተሕዝነኒ ነገር ኣብ ዓለም የለን። ተመርዓዊ እንተበልዋ፣ ኖ፣ ኣነ ንደቀይ ገጽ ካልእ ሰብኣይ ኣይሪኦምን እየ ኢልካ። ገጽ ካልእ ሰብኣይ ኣይሪኦምን። እወ። ከምዚኣ ነገር እዚኣ ዘጉህየኒ ነገር ኣብ ዓለም የለን። እቲ ናይ ኣደ ነገር ምስ ባህሪ ይተሓዋወስ እዩ። ባህሪ እዩ እምበር ብነብሱ። እወ። ኣደሲ ኣደ ንባህሪ ፈጣሪ እቲ መግለጺ ናይ ባህሪ ግን ነቶም ቀንዲ ኣዕኑድ ናይቲ ባህሪ ንምግላጽ እቲ ቀጻልነት ሓደ ምንባር፣ ምዕንጋል፣ ምዕቃብ፣ እዚ ኩሉ ናይ ኣደ እዩ። ኣደ እያ፣ ኩሉ እያ ኣደ። ኣራይ። ኣብዚ ሓመዳዊ ጎደና መስመር ትረኻ ከይሰሓተ ንህሉው ህይወትን መጻኢን እዩ ስኢሉ ይብሉኻ። እወ። How do you see it? ንሳቶም፣ እወ፣ ንሶም፣ ሪኻ፣ እዚ ናይ ዕድል ጉዳይን ናይቲ፣ ኣብ ካልእ ክትሪኦ ኢኻ፣ እንታይ እዮም ኢሎም መስለካ? ሰሎሙንሲ ነቲ ስእሊ ናቱ ኣብ ስፒሪቹዋል ሚኒንግ ሂብዎ ኢሎም። እቲ ናይ ፎቶግራፍ ሓይሊ እዩ እዚ። እወ። ናይ ቴክኖሎጂ ናይ ፎቶግራፍ ሓይሊ እዩ። ኣነ ሕጂ እዚኣተ ኣብ ርእየን ኣይኮንኩ። ካብኡ ኮይነ ብቲ ርሑቕ ኮይነ ክርእየን ኣይኽእልን እየ። ግን ኣብ ርሑቕ ኮይነ ዝረኣኽዎ ሓንቲ ስእሊ፣ ደሓር እቲ መስኣሊ፣ እቲ ቴክኖሎጂ ዝሃቦ ሌንስ ሓይሊ ስለ ዘለዎ፣ እቲ ዲቴይል ዝወፅኡ። ኣነ ብቅድም ዘይረኣኽዎ ዲቴይልስ ኣውፂኣቶ። ኣዚካ? እሱ እዩ ከዓ ናይ ፎቶግራፍ ሓይሊ። ኣብኡ ከምኡ እዮም ዝብሉ። ሕጂ ብዛዕባ ፎቶግራፍ እዚ እንታይ ኢሉ ሓደ፣ ኣብቲ ሓደ ክንሪኦ ኢና፣ ከምኡ ኢሎም፣ እዚ ፎቶግራፍ ናይዚ ሰብ እዚ ስፒሪቹዋል ሚኒንግ ሂብዎ ንፎቶግራፍ ይብሉ። ሹር። ኢሎም፣ ኣብኡ ክርእየካ ባዕሎም ዝበልዎ እያ፣ ኣነ እወ፣ እወ። እቲ ከምኡ እንድዩ እዚ እቲ ዕድልን ናይ ቴክኖሎጂን እዩ። ኣይ፣ ኖ። እዚ ቃል ብቃሉ እንድየ ዘንብቦ ዘለኹ፣ እወ። ወላ ራፍሊ ዝተተርጎመ ነገር እንተኾነ፣ እወ። ሓመዳዊ ጎደና፣ ኣብቲ ሓመዳዊ ጎደና ዘሎ መስመር፣ እወ። ትረኻ ከይሰሓተ ንህሉው ህይወትን መጻእን ይትርኽን እዩ ዝብል። እወ። ሓደ፣ ደሓን፣ ኣብኡ ከለና ንኸይድ ዶ? ሰብ ከምዚኦም ዝኣምሰሉ ቋንቋ እንድሕሪ ተገይሮም፣ ንስእሊ ከዓ ብከምዚ እንድሕሪ ተተርጒሙ፣ ሰኣልቲ ይተባብዑ፣ ትርጉም ከዓ ይህልዎ። ምኽንያቱ ስእሊ ስእሊ እዩ። እወ። ግን ስእሊ ዝዛረቦ ብዙሕ ነገር እዩ። መሊኡ። ኣብዚ ብዙሕ ነገር ኢና ርኢና። መሊኡ። እወ። ኮፒ ውሽጢ ናይተን ሰባት ናተን ቀዲሖም እዮም ዝዛረቡ ዘለዉ። እወ። ንዓኻን ነቶም ተሰኣልትኻን ነቶም ካራክተርካን ነቲ እወ። ጠባይካን ድሕረ ባይታኻን ከይተረፈ እወ። ምስቲ ካልእ ኮምፖዚሽን ግደፎ፣ ብርሃን ገለን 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 ንሱ ተተዛረቡ ክስታይ ኣይኮነን። ግን ድሕረ ባይታ ዘለዎ ትርጉም፣ ጠባይ መሪጽካዮ ዘለኻ ጠባይ ኣብ ስእሊ ዘለዎ ትርጉም፣ ከምኡ ከዓኒ፣ እቲ ትህቦ ዘለኻ ትረኻ፣ እቲ ናሬሽን ናቱ ከዓ ክሳብ ክንዲ ዝዓሚቕ እዩ። እተን ኣንስቲ ተጎልቢበንኦ ዘለዋ ሻሽ፣ ሻሽ ንበሎ፣ እቲ ቬል፣ እዋ፣ እዋ። ተጎልቢበንኦ ዘሎ ሻሽ ናይ ጥንቲ ምስጢር ተቐበልትን ኣሰጋገርትን ምዃነን ይምስክር። ንሳቶም ርኢኻ ንዕኦም ሓድሽ እዩ እዚ። ከምኣታተን ሪኦም ኣይፈልጡን እዮም። እዚኣተን ሪኦሞ ዘይፈልጡ ዓይነት ኣንስቲ እዮም ዝርእዩ፣ ኣዴታት እዮም ዝርእዩ ዘለዉ። ንዕኦም ሓድሽ ዓይነት እዩ። ወይ ባህለን ዓቂበን ዝነብራ ናይ ቀደም እየን። እወ፣ እወ። ሕጂ ኣሰጋገርቲ እየን ከዓ። እወ። ነዚ ዝመፅእ ዘሎ ብገመል ከዓ እየን ዝኸዳ፣ ዘይንፈልጦ ቀስ ኢለን። ዘለና ኣሰጋገርቲ እየን። ብገመል እየን ከዓ ዝኸዳ እሱ ዘለዋ። ግን በዓል ኣይሮፕላን እዩ። በዓል ኣይሮፕላን እዩ። እወ። እቲ ከምኡ ኢሉ ዝትንትን ዘሎ። እወ። ሕራይ፣ ነቲ መንገዲ ተፈጥሮ እዩ ጸሪብዎ እዩ፣ ነቲ መንገዲ ተፈጥሮ እዩ ጸሪብዎ ይብል። ኣደ ናይ ሰብኣውነት ትረኻ እያ፣ ሂውማኒቲ እያ ትትርኽ። ኪኖው ምንባር ክትሓስብ ይዕድመካ። ኪኖው ምንባር ክትሓስብ ይዕድመካ። What does it mean? እንታይ ማለት እዩ? እዚ ናታቶም ትርጉም እዩ። ስፒሪቹዋል ሚኒንግ ይህቦ ስእሊ እኮ እዮም ዝብሉ ዘለዉ ንሳቶም። እወ። ከምኡ እዩ ተረዲእዎም ዘሎ ንሳቶም። ስፒሪቹዋል ሚኒንግ ይህቦ ስእሊ፣ እቲ ስእሊ ስፒሪቹዋል ሚኒንግ ይህቦ ኢሎም። እወ። ህይወት ህርመታ ትቕጽል ትኸይድ ማለት እዩ፣ ትነብር። ሓይሊ ፍቕሪ ከዓ ንጸልማት ይቕንጥጥ እዩ። ኣብዚ ስእሊ እዚ። ስእልኻ ብኸምዚ ዓይነት ደረጃ ክትንተን እንታይ ይስምዓካ? እንታይ እሞ ክብለካ፣ ንዓይ ድዮም ብል። ብዛዕባ ድዮም ዝዛረቡ ዘለዉ? ብዛዕባ ድዮም? ብዛዕባ እዛ ስእሊ እዚኣ ድያ? ከመይ እየ ብሲ? እወ፣ እዛ ኣብ ሓንቲ ህሞት ዝተረኽበት ጣዕ ዘበልኩዋ ድያ? ኣነ ለካ ካብ ኪዳነ ምሕረት፣ ካብ ኪዳነ ምሕረት ሱቕሲ ኣብ ቪያ ማርጉታ ኣብ ሮማ እወ። ኣነ ድየ እብል። ካብ ኪዳነ ምሕረት ታሪኽካ ኣብ ቪያ ማርጉታ ከይዱ እወ። ኣብቲ ናይ ኣርቲስት ጎደና እወ። ኣብ ሽዱሽተ ሕታማት እወ። ንስኻ ኣለኻ፣ ታሪኽካ ከኣ ኣብኡ ኣሎ። እወ፣ ድሓር ከኣ ነግረካ፣ እዚ ብክልቲኡ ተጻሒፉ፣ ሃርድ ኮፒ ኣሎ፣ ሶፍት ኮፒ ኣሎ። ኣብ ኣማዞን ኣሎ፣ ኣብ ክስታይ ኣሎ፣ ሙሉእ ዓለም ዘሎ እዩ። ሕጂ እዚ ኮይኑ ግን ተመሪቐ እየ ኣነ ለካስ ናይ ምረቓ ጉዳይ እዩ እዚ። ኣዕዋፍ ክራማት ሓጋይ ዝገሻ መሊሰን ዶ ኩለን ብሓፈሻ።